ካባይ ብዙሕ ሓጢኣት ካባኻ እውን ምሕረት ኣይጎድልን እዩ እሞ መሓረኒ ታኦስ። ሸፋኒ ኣበሳ። መልኣከ ህይወት ኣባ ኤፍሬም ኣቦና፣ ተዋህዶ ማለት እንታይ ማለት እዩ ኢለ ክሓተኩም ኣቦና፣ ንህዝቢ ኣፍልጦ ክህልዎ ማለት እዩ። ዝያዳ ከዓ ነቲ ሕጂ ዘሎ ወለዶ ተዋህዶ ማለት እንታይ ማለት እዩ ቁሩብ ኣስፍሕ ኣቢልኩም ክትገልፁልና ክፋል ኣምላኽ። እሺ፣ ክቡራን ኣቦታት፣ ጠቕላላ ናይዚ ዮዳሄ ሚድያ ወይ ደሞ ቻናል ተኸታተልቲ ዝኾናትኩም ኣቦታት ሊቃውንት፣ ከምኡ እውን ምእመናንና ምእመናት፣ ኣብ ሃገር ወፃኢ ውስጥ ዘለኹምና ካብ ሃገር ወፃኢ ዝኾናትኩም፣ ኣጠቓላይ ብጣዕሚ ነኽብረኩምና ንፈትወኩም ኦርቶዶክሳውያን ደቅና፣ ብመጀመርያ ኣምላኽና ጎይታና መድሓኒትና ኢየሱስ ክርስቶስ ካብ ዕለት ዕለት፣ ካብ ዓመት ናብ ዓመት ደሞ ካብ ዘመናት ናብ ዘመናት ዘሸጋግር ናይ ኩሉ በዓል ገዛ ዝኾነ እግዚኣብሔር ኣምላኽና ብምሕረትና ብቸርነቱ ሓልዩ፣ ከምኡ እውን በዚ ናይዚ ሚድያ እዚ ተኸታተል ዝኾናትኩም ኩሉ በዚ መልክዑ ንኽንራኸብና ተራኺብና ናይ እግዚኣብሔር ቅዱስ ዝኾነ ህያው ዝኾነ ቃል ንኽንመሃሃር ዝፈቐደልና ናይ ኣቦታትና ናይ ቅዱሳን ኣምላክ ከምኡ እውን ናይና ኣምላክ እግዚኣብሔር ኣምላኽና ስሙ ተመስገነ ይኹን። ብድጋሜ ኣጠቓላይ ካብ ኣብ ዓዲ ወፃእን ዘለኹም ኣብዚ ዓዲ ዘለኹም ኩላትኩም ናይ ሚድያ ተኸታተልቲ፣ ብመጀመርያ ቀጥታ ናብዚ ጥያቄ ክኣቱ። ጥያቄ ያው ተዋህዶ ማለት እንታይ ማለት እዩ? እንግዲህ ተዋህዶ ማለት ቀጥታ ትርጉሙ ተዋህደ ማለት ሓደ ኾነ ማለት እዩ። እንግዲህ ተዋህዶ እንትብለና እንተሎ፣ ከም መጽሓፍ ቅዱስ ኣስተምህሮ፣ ከም ናይ መጽሓፍ ቅዱስ ቃል፣ ኣብ ናይ ዮሃንስ ወንጌል ምዕራፍ 1 ዘሎ እስካብ 14 ቁጽሪ ዘሎ ክነንቦ እንተለና፣ ስለ ናይ ውህደት፣ ስለ ናይ ተዋህዶ ዝብል ኣስተምህሮ ንረክብ፣ ወይ ደሞ ናይ እግዚኣብሔር ቃል ይነግረና ማለት እዩ። ኣብቲ ቃል ንሱ እንታይ እዩ ዝብል? ቀዳሚሁ ቃል ውእቱ ቃል፣ ቃለ እግዚኣብሔር ውእቱ ቃል ይላል፣ ይብል። እንግዲህ እዚ ማለት እንታይ ማለት እዩ? ብመጀመርያ ቃል ነበረ፣ ቃል ደሞ እግዚኣብሔር ነበረ ይብለና ማለት እዩ። እዚ ማለት እንታይ ማለት እዩ? ከምቲ ሕጂ ንማለት ዝመከርኩ ቃል ማለት ማነው ተዋህዶ ማለት ሓደ ዝኾነ ናብ ሓደ ዝመፀ ማለት እዩ። ወይም ደሞ ክልተ ነይሩ ሓደ ኮይኑ፣ ሰለስተ ነይሩ ወይም ደሞ ሓደ ኮይኑ ናብ ዝብል ቀጥታ ትርጉሙ ከምኡ እዩ ዝብለና ዘምህረና ማለት እዩ። እና ቀጥታ ትርጉሙ ተዋህዶ ማለት ሓደ ማለት ተዋህደ ማለት እዩ። እና አንድነት ሶስትነት ንገልጸሉ፣ ብኣምላክነቱ ብመለኮቱ ሓደ፣ ብግብሩ ደሞ ሰለስተ ኢልና ናይ አንድነት ሶስትነት ንገልጸሉ ነምህረሉ። ካብኡ ምንጩ ቀጥታ ማለት ተዋህዶ ማለት ሓደ ወይም ደሞ ተዋህደ ዝብል ናይ ቤተክርስትያን ቋንቋ ወይም ደሞ ብናይ ቤተክርስትያን ኣስተምህሮ፣ ብናይ መጽሓፍ ቅዱስ ኣስተምህሮ እንተመረና እንተሎ ከምኡ እዩ ዝብል ማለት እዩ። እሺ፣ ኣቦናይ ቃለ ህይወት የስምዓልና። ብጣዕሚ ጽቡቕ ኣገላልጻ ኢኹም ገሊጽኩሞ። ቀጺለ ኣቦናይ፣ ማዕተብና ንምንታይ ኢና ንኣስሮ? ቤተክርስትያንናሲ ብኸመይ እያ ትትርጉሞ ዝብል ሕቶ ንክትገልጹልና ማለት እዩ። እሺ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዘለዓለም ሥላሴ አሜን። እንግዲህ ጥያቄኡ ጽቡቕ እዩ። ብመላእ ዓለም ኮይንኩም ትከታተሉ ዘለኹም ኣቦታት፣ መጀመርያ ሊቃውንት ኣቦታትና፣ ከምኡ ደሞ ናይ ዮዳሄ ሚድያ እትከታተሉ ኦርቶዶክሳውያን ብመላእ ዓለም ዘለኹም፣ እንግዲህ ብጣዕሚ እናኽብረኩምን ንፈተኩምን ነዚ ሚድያ እዚ ትከታተሉ ዘለኹም ኣብ ርሑቕን ኣብ ቀረባን ኮይንኩምና፣ እቲ መፂኡ ዘሎ ጥያቄ፣ ማዕተብ ወይ ከዓ ደሞ ማዕተብ ንምንታይ ንኣስር? እንታይ ኸ እዩ ጥቕሙ? እንታይ እዩ ኸ እቲ ክሰርሖ ዝኽእል? ኣብ ኣንገትና ጌርናዮ እቲ ክርሲ እንታይ ይሰርሕ ዝብል ጥያቄ እዩ መፂኡ። ልክዕ እዩ። ማዕተብ ያው መጀመርያ መለያ እዩ። መለያ ማለት መፍለዪ ማለት እዩ። መፍለዪ፣ ማዕተብ መፍለይና እዩ። ምክንያቱ ካብ ኣማሌቃውያን ወይ ከዓ ደሞ ካብቶም ካልኦት ወገናት ማለት እዩ፣ ኦርቶዶክስ ምዃንና ናይ ኦርቶዶክሳውያን መለያ ክሪ ጌርና ኣብ ኣንገትና ደግሞ ልክዕ ኣቦታት ከምዙ ዝተፈላለየ፣ መነኩሴ ተኮይኑ ናይ መነኩሴ መልክዕ ኣለዎ፣ ካህን ተኮይኑ ናይ ክህነት መልክዕ ኣለዎ። ኩሉ ናይ ባዕሉ ማዕርግ ኣለዎ ማለት እዩ። እና ልክዕ እዚ ከዓ እቲ ዋና መለያው ካብ ካልኦት ካብቶም ኣህዛብ እንፍለየሉ ኦርቶዶክሳውያን እንታይ ኢልና ንፅዋዕ። ልክዕ በዚ መሰረት ብዙሓት ይኣስሩ እዮም በቲ ዘመንና እዚ ማለት እዩ። ብዙሓት ይኣስርዎ እዮም። እቶም ናይቲ ክሪ ምስጢር ዘይተረድኡ ብዙሓት እዮም ዝኣስርዎ። ነገር ግን ንሕና እንጥቀመሉ ኣቦታትና ስርዓትን ሕግን ኣቕሚጦም ንምልክት ገይሮም ኣቕሚጦምልና ማለት እዩ። እዚ ከቕምጥዎ እንተለዉ ከዓ ካብ ዘፍጥረት ክንምልከት ዘለና፣ ይሁዳ ካብ ትእማር ዝወለዶም ቆልዑት ኣለዉ። ንሶም ከዓ ፋሬስና ዛራ ይበሃሉ እና ቀዲሙ ዝተወለደ ምልክት ገይረናሉ እተን ኣንስቲ ማለት እየን፣ መዋልድ ማለት እዩ። እና ተቐዲሙ ዝተወለደ ምልክት ገይረናሉ፣ ሓደ ምልክት እዩ እዚ። ቀፅል ተለና ኣብዚ ናብ ሓድሽ ኪዳን ንመፅእ ተለና ኣቦታትና ሊቃውንቲ እቲ ስርዓት እዚ ያው ዝኣመነ ዝተጠመቐ ይድሕን እዩ ዝብል ሓቂ ናይ ቤተክርስትያንና፣ ወይ ደግሞ ካብ ማይን ካብ መንፈስ ቅዱስ ተወሊድና ናይ እግዚኣብሔር ውልደት ወይ ከዓ ደግሞ ናይ ስላሴ፣ ቅድስት ስላሴ ሕብረት ንክይነብረና ናይ ቤተክርስትያንና ተምህረና ማለት እዩ፣ ብዝፀንሐ ማለት እዩ። እና ስለዚ እዚ ማዕተብ ክርስትና ንገብር ተለና ስርዓት ኣላ፣ ቤተክርስትያን ናይ ባዕላ ስርዓት ኣለዋ። በቲ ስርዓት እዚ ተከናውኖ ከዓ ጥምቀት ኣለዋ። ጥምቀት እዩ፣ ካብ ማይን ካብ መንፈስ ቅዱስ እንውለድ ትገብረና ማለት እዩ። እቲ ምስጢር ናብኡ ስለ ዝኸይድ ኢለ እየ። ስለዚ በዚ መሰረት ምስ ተጠመቕና ከዓ ቅብኣ ሜሮን ይበሃል ኣሎ። ቤተክርስትያንና ቅብኣ ሜሮን ትቐብእ እያ። ቅብኣ ሜሮን ምስ ተቐብእኻ ከዓ ኣብ ማዕተብ ወልድ ማዕተብ መንፈስ ቅዱስ ማህተም ተወልዶ እሞ ልክዕ ስጋ ወደሙ ማህተሙ። ነገር ግን እቲ ማዕተብ እዚ ንኣብን ንወልድን መንፈስ ቅዱስ ብሰለስትነት ይኣምን እየ። ብሓደ ኣገዛዝ፣ ብሓደ ስልጣን፣ ብሓደ መለኮት፣ ብሓደ ባህሪ ከዓ ይኣምን እየ። እንዲሁም ደግሞ ኣቦና ቅድም ክገልፅዎ ከም ዝፀንሑ ወልድ ዋህድ ማለት ካብ ሰማያ ሰማያት ተወለደ፣ ካብ ድንግል ማርያም ተወለደ፣ እንሆ ድማ በብህቅ ልህቀ በብንእሽቶ ዓበየ፣ ብ30 ክረምቲ በማየ ዮርዳኖስ ተጠመቐ ኢለ ይኣምን እየ። መድሓኒተ እዩ። ወልድ ዋህድ ማለት ክልተ ኣካል ዝነበሩ ናብ ሓደ ኣካል ዘምፅኦ ምስጢር ኢሎም ኣቦና ቅድም ክነግሩና ተለዉ፣ ሰብና እግዚኣብሔር ዝተረኻኸበሉ ምስጢር። ምክንያቱ ዮሃንስ ወንጌል 1 ካብ ፍቕዲ 14 ገሊፆሞ፣ ስጋ ኮነ፣ ቃል ሃደረ ላዕሌነ፣ ኣብ ልዕሌና ሓደረ፣ ስጋ ከዓ ኮነ፣ ስጋ ለቢሱ፣ ጸጋን ክብርን ተመሊኡ ኣብ ልዕሌና ሓዲሩ ኢሉ ገሊፅዎ ማለት እዩ ሊቁ። ስለዚ ነዚ ይኣምን እየ ትብል መጀመርያ። ናይ እምነትካ እዚ ማዕተብ ትገብር፣ ድሕሪኡ ኸ እስካዕ መጨረሻ ኣብዚ መንገዲ እዚ ናይ ክሕደኒ የብለይ፣ ኣብዚ መንገዲ እዚ ዘላቕቐኒ የብለይን፣ ካብቲ መስመር ዘውፀኒ የብለይን ኢልካ ከዓ ትገብሮ ማለት እዩ። እዚ ከዓ እቲ ዋና ነገር እዚ ዝጀመሮ፣ ከም ዝፍለጥ ኣብ ናይ ቤተክርስትያንና መፃሕፍት፣ ናይ ህጊ መፅሓፍ ኣለ፣ ናይ ስርዓት መፅሓፍ ኣለና። ስርዓተ ቤተክርስትያን ዝበሃል ናይ ህጊ ናይ ስርዓት መፅሓፍ ኣለና። እና እዚ ዝጀመሮ ከዓ ያዕቆብ ዘእልበረድ ይበሃል። ኣብ መፅሓፍ ስርዓተ ቤተክርስትያን ዝርከብ ማለት እዩ። ማዕተብ ዝጀመሮ? እወ፣ ዝጀመሮ። እቲ ማዕተብ እዚ፣ እቲ ጥምቀት መጀመርያ ዝመፀ እዩ። ከም ዝለከ ዘለኹ፣ ጥምቀት ዝመፀ ካብ ክርስቶስ እዩ። ግን ሽዑ ዝጥመቑ ዝነበሩ ናይ እግዚኣብሔር ውላድ ካብ ማይን ካብ መንፈስ ቅዱስ ተጠሚቖም፣ በቃ እምነቶም ሒዞም ይቐፅሉ ነይሮም፣ ምልክት ኣይነበሮምን። እዚ እቲ ምልክት እዚ ግን ዘምፅኦ ኣብ ምንታይ እዩ? ኣብ ኣህዛብ ኣብ ዘይሰቃይሉ ወይ ደግሞ ኣብ ትሕቲ መንግስቲ ኮይኖም ኣብ ዘይርብሹ ሰባት ወይ ከዓ ደሞ ኣብ ትሕቲ መንግስቲ ኮይኖም ሃይማኖት ንምድፋእ ወይ ሃይማኖት ንምጥፋእ ዝሰርሑ ዝነበሩ ሰባት መለካውያን ይበሃሉ። መለካውያን ማለት ካብ መንግስቲ ንታሕቲ ኮይኖም ነገር ግን ስርሖም ዘይገድፉ፣ ምክንያቱ ሃይማኖት ንክትጠፍእ ዝገብሩ ዝነበሩ ማለት እዩ። እወ፣ ብዙሓት ሊቃውንቲ እቲ ንጉስ እዚ በተለይ የኣዩዛኒታይኑ ይበሃልና፣ እቲ ንጉስ እዚ ክፉእ፣ ናይ ቁስጥንጥንያ ቦታ ክፉእ፣ በቃ ክፉእ ዝነበረ ገዛኢ እዩ። እና ድሕሪኡ ከዓ እዞ ያዕቆባዊት ቤተክርስትያን ኣብ ግብፂ፣ ኣብ ሶርያ፣ ኣብ ዝተፈላለየ ቦታ ነጊሳ ትነብር ዝነበረት ቤተክርስትያን ንምጥፋእ ዝተበገሰ እዩ። እና ድሕሪኡ ከዓ ኣብ ሶርያ ካብታ ቦታ እዚኣ ምስ ተመልከተ፣ ያዕቆባዊት ቤተክርስትያን ናብ ምጥፋእ ምስ በቕዐት ምስ ተመልከተ፣ እቲ ሰርያዊ ደሞ እግዚኣብሔር ኣምላክ ኣብ ማእከል ኣተሲኡ፣ ሰርያዊ ያዕቆብ ሰርያዊ ዘእልበረዲ ዝተባህለ ሰብ እንሆ ኣብ ማእከል ተንሲኡ፣ ነቲ ህዝቢ ወገን ኮይንዎ ማለት እዩ። እናምሃረ ሕሙም ኮይኑ፣ ከም ሕሙም ኮይኑ፣ መነኩሴ እዩ። ከም ሕሙም ኮይኑ ግን ይዘር የምህር። ልክዕ እታ ናይ ኬልቄዶን ጉባኤ ውሳኔ፣ ናይ ኬልቄዶን ጉባኤ ኬልቄዶን ዝበሃል ውሳኔኡ እንታይ ነይሩ? ኣህዛብና ህዝቢ ዝተፈላለዩ እዩ። ኣህዛብና ህዝቢ ዝተፈላለዩ እና ኣብዚ ማእከል እዚ፣ ናይ ኬልቄዶን ደገፍቲ ዘይኮኑ ክጠፍኡ ኣለዎም። ተረዲእኒ? ናይ ኬልቄዶን ጉባኤ ተሳተፍቲ ማነው ኣመንቲ ዘይኮኑ ነቲ ሕጊ እሱ ክጠፍኡ ኣለዎም፣ ክርስትያን ዝኾኑ ክርስትያናውያን ዝብል ሕጊ ምስ መፀ፣ ንሱ ከዓ ብስልቲ እግዚኣብሔር ኣቕሚጡ ነቶም ህዝቢ እዚኦም ከምህሮም ጀመረ። ሓንቲ ናይ ቄስ ከዓ ናይ ጓል ቄስ እውን ነይራ። መን እዩ ዝብላ? እቴጌ ቴዎዶራ፣ እቴጌ ቴዎዶራ ትበሃል ከዓ ሰበይቲ ነይራ፣ ምስኡ ተሓባባሪ ነይራ ማለት እዩ። እና እዚ ስርዓት እዚ እናፈፀመ እናምሃረ እናምሃረ ቀፀለና። ብዙሓት ካህናት እዮም ሞይቶም፣ ብዙሓት ሊቃውንቲ እዮም ሞይቶም በቲ ሽዑ ሰዓት ማለት እዩ። ብዘይ እንትን ሞይቶም ማለት ንጉስ ኣሳዲድዎም። ብኡ ልክዕ ከዓ እቲ ሰብ እዚ ተሲኡ፣ እዚ ካህን እዚ ተሲኡ፣ ማዕተበ ክርስትና ንክኣስሩ መጀመርያ ኣስተምሂርዎም፣ ኣጥሚቕዎም፣ ስርዓት ኣርእይዎም፣ መንገዲ ኣርእይዎም ማለት እዩ። ኩሉ ነገር ምስ ኣርአዮም እቶም ናቱ ተኸተልቲ ዝኾኑ፣ ምክንያቱ ከም ዝበልናዮ ዓንቶም ተኸተልቲ ናቱ ዘይኮኑ እና ተኸተልቲ ናቱ ዝኾኑና ዘይኮኑ ንምፍላይ እንታይ ተጠቒሙ ማለት እዩ? እዛ ማዕተብ ተጠቒሙላ ማለት እዩ። ልክዕ በዚ መሰረት ምልክት እዩ። ካልኣይ፣ ኢትዮጵያዊ ሊቅ ኣብ ኣክሱም ዝነበረ ከሳቴ ብርሃን፣ ከሳቴ ብርሃን፣ ኣባ ሰላማ ከሳቴ ብርሃን ዝተባሃሉ ሊቅ ናይ ኢትዮጵያ ደሞ እንታይ ገይሩሲ ኣብዚ ግንባሮም እዚ እንታይ ይገብር ነይሩ? እናጠብሐ እናጠብሐ ምልክት ይገብረሎም ነይሩ። እናጠብሐ እንቶም ክርስትያን ዝኾኑ፣ እንቶም ኦርቶዶክሳውያን ዝኾኑ እናጠብሐ ምልክት ይገብረሎም፣ ይጥቀመሉ ነይሩ እቲ መጥባሕቲ ማለት እዩ። ልክዕ በዚ መሰረት ከዓ ያዕቆብ ዝወሰዳ ውሳኔ ግን ክሪ ኮይና ማለት እዩ። ክሪ ገይሩ እዛ ክሪ እዚኣ ወሲዱ፣ ዘእልበረዲ ዝወሰዳ ክሪ ገይራ፣ ልክዕ በዚ መሰረት ኦርቶዶክስ ዝኾነ ክሪ ገይሩ። ነቲ ክሪ እዚ ግን እንታይ እዩ እንተኢልኩምኒ፣ እቲ ክሪ ያፅድቕ ዶ ኣየፅድቕን? ምግባር እዩ ዘፅድቕ ማለት እዩ። ኣብ ዘለዎ ኣብ ኦርቶዶክስ ዘሎ ግን ብዙሕ ስደት ኣለ። ንሕና ስለ ንጭነቕ ኢና እምበር ክርስቶስ በዚ ምድሪ እናሃለኹምስ መከራ ኣለኩም ኢሉና እዩ። ምክንያቱ ብክርስቶስ እናኣምን ማለት እዩ። ልክዕ ናይ ክርስቶስ ኣመንቲ ዝኾኑ ከዓ እንታይ ኢሉ? መስቀል ካገልግለኒ ዝደለየ ሰብ መስቀለይ፣ ናይ መከራ መስቀለይ ተሸኪሙ ይከተለኒ እዩ ናብ ወንጌል ማለት እዩ። ብልክዕ በዚ መሰረት ነቱ ምልክት እዚ ዝተጠቐሙሉ፣ እስካዕ ሓደ ጸሊም ዝኾነ መከራ ክቕበል እየ፣ እስካዕ መጨረሻ ኣምላከይ ኣይክሕድን። ዝተፈላለዩ ነገስታት ተትስኡ እውን ተተለዓሉ እውን ኣይክሕድን በሃሊ እዩ። ካልኣይቱ ቀይሕ ደሞ ደመይ ካፍስስ እየ፣ ሰማዕታት ማለት እዩ። ናይ ሰማዕታት ምስክር፣ ናይ እኒ ቅዱስ ጴጥሮስ፣ ናይ እኒ 12 ሃዋርያት፣ ናይ እኒ በዓል እስጢፋኖስ ዲያቆን ብሮም ከተማ ኣንገቱ ዝሃበ፣ ናይ እኒ ቅዱስ ጳውሎስ ብእምናይ ተቐጥቂጡ፣ እስጢፋኖስ፣ በነገራችን ላይ እስጢፋኖስ 7:56 ጀምሮ ተሪና ናይ ሃዋርያ ስራሕ ብእምኒ እዮም ቀጥቂጦሞ። ህሊና ስላሴ ዝረኣዩ ነበሩ። ልክዕ ከዓ ወኣውፅእዎ ኣፍኣ እምዛቲ ሃገር እዩ። ካብታ ከተማ ኣውፂኦም ደሞ ብእምኒ ቀጥቂጦም ቀተልዎ እዩ። ቅዱስ ጳውሎስ ልክዕ ኣንገቱ ንሃበ፣ መጀመርያ መሳደዲ ዝነበረ፣ ደሓር ናብ መሰደድ፣ ናብ ባዕሉ ምስዳድ። እግዚኣብሔር ኣምላክ በእውነት ኩላትና ኣሳደድቲ ነርና፣ ናብ ምስዳድ ንባዕልና ይቐይረና ብእምነትና ማለት እዩ። እና ናብ መሰደድ እዩ ተቐይሩ እዩ ዘለና። ንባዕሉ ተሰዲዱ። እና እንታይ ክብል ደልየ? እታ 40 መዓልቲ ብ80 መዓልቲ እናኣስራ ትኽክል ኢኺ፣ እዚኣ እያ። ግን 40 መዓልቲ 80 መዓልቲ ዝብሎ ካሊእ ምስጢር ስለ ዘለዎ ኢለ እየ። ማለት እዚ እቲ ናይ መፅሓፍ ኣስተምህሮና ካብ ማይን ካብ መንፈስ ቅዱስ ክትውለዱ ኣለኩም ኢሉ ጎይታና መድሓኒና ኢየሱስ ክርስቶስ ኣብ ዮሃንስ ወንጌል ምዕራፍ 3 ካብ ፍቕዲ 6 ንረኽቦ፣ 5 ጀሚረ ንረኽቦ። ካብ ማይን፣ ክልተ ግዜ ክትውለዱ ይግባኣኩም ኢሉ ነጊርዎ ኒቆዲሞስ። ልክዕ በዚ መሰረት ከመይ ክልተ ግዜ? ሰብ ምስ ዓበየ ክልተ ግዜ ክውለድ እዩ ኢሉ ምስ ጠየቖ፣ ኣይ ከምኡ ዘይኮነስ ካብ ማይን ካብ መንፈስ ቅዱስ ክትውለዱ ይግባኣኩም ኢልዎ። እዋ እንዴት ከመይ ኢሉ ክብሎ ተለ ኣይትደነቕ። ንፋስ ድምፂ ትሰምዖ ኣለኻ፣ ካበይ ከም ዝመፀ ይፍለጥ እዩ። ነገር ግን መዕረፊኡ ኣይትፈልጥ እዩ። ካብ መንፈስ ቅዱስ ዝርከብ ጸጋ በዚ መሰረት እመን ኢልዎ ማለት እዩ። እና ኣመንቲ ዝገበርዎ እዩ። እዚ እንታይ እዩ? ንዓበየን ዓብይን ንእሽተይን ጾታ ወዲ ምናምን ኣይፈለየን እዩ ኣብቲ ዮሃንስ ወንጌል ከም ዝገለጸልና ማለት እዩ። ኣበይ ደኣ ኣብቲ ናይ 40 መዓልቲ 80 መዓልቲ ዝበለ ግን ኣብ መጽሓፈ ኩፋሌ 80 ኣሃዱ መናፍቃን ኣይቕበልዎን እዮም። መጽሓፈ ኩፋሌ ወይ ደግሞ እኒ ሄኖክ ዝተባህሉ መጽሓፍቲ ኣይቕበልዎን እዮም። እና ኣብ መጽሓፈ ኩፋሌ ምዕራፍ 4 ካብ ፍቕዲ 9 ንረኽቦ ሃይለ ቃል እዩ። ኣዳም ኣቦና ምስ ተኸበረ ናብ ገነት ኣተወ ብመንፈስ ቅዱስ ተኸቢሩ ብ40 መዓልቲ። ሄዋንም ብ80 መዓልቲ ብመንፈስ ቅዱስ ተኸቢራ ናብ ገነት ኣተወት እዩ ዝብል። ካብዚ ኣምፂኦም ሊቃውንቲ ከዓ ኣዳም ኣቦና ድማ ኣብ ገነት ዝተቐመጠሉ 7 ዓመት 7 ወርሒ እዩ። 7 ዓመት ከ7 ወርሒ እዩ። ካብኡ ድሕሪኡ ተባሪሩ ጾም ኣፍሪሱ ማለት እዩ። ጾም ኣፍሪሱ ግበሮ፣ እዚ ግበሮ፣ እዚ ከዓ ኣይትግበሮ ዝተባሃለ፣ እዚ ግበሮ ዝተባሃለ ገዲፉ ኣይትግበሮ ዝተባሃለ ሰሪሑ፣ ያው ጾም ኣፍሪሱ በሊዑ ከዓ ወሪዱ ማለት እዩ። እና ያው እዚ ምሕሳብ ያው ጎይታና መድሓኒና የሱስ ክርስቶስ ካብ ሰማየ ሰማያት ወሪዱ ካብ ድንግል ማርያም ተወሊዱ ዓለም ንምድሓን በበህቅ ልህቀ እንዘ ይትኤዘዝ ለኣዝማዲሁ በ30 ክረምት በማየ ዮርዳኖስ ተጠምቀ ኢሎም ሊቃውንቲ ብመተርጉማን ይነግሩና። በብንእሽቶ ዓበየ፣ ተወለደ፣ በብንእሽቶ ዓበየ፣ ንቤተሰቡና ተኣዘዘ፣ ከም ህፃናት እናበኸየ እንድሕሪ 30 ዓመት በማየ ዮርዳኖስ ተጠመቐ ኢሎምና። 30 ዓመት ዝተጠመቐሉ ካሊእ ምስጢር እዩ። ናብ ጥምቀት ያው ልክዕ በቲ ጥምቀት ስለ ዝኸድናዮ እዩ እምበር፣ እዚ ናይ 30 ዓመት ዝተጠመቐሉ ማየ ዮርዳኖስ ኣዳም ኣቦና ናይ 30 ዓመት ጎልማሳ ዘይኣክል ካብ ገነት ተባሪሩ ንኡ ውልድነቱ ክመልሰሉ፣ ውልደቱ ክመልሰሉ ወይ ደግሞ ጸጋኡ ክመልሰሉ ከም ዝተጠመቐ ይነግረና። እታ 40 መዓልቲ፣ 80 መዓልቲ ንገብሮ ደግሞ ኣዳም ኣቦና ብ40 መዓልቲ፣ ሄዋን ኣደና ብ80 መዓልቲ ዝተቐበልዎ ጸጋ ዝጠፍኦም ልክዕ በዚ መሰረት ኣቦታትና ኣምፂኦም። በዚ ልክዕ መሰረት ከዓ ማንኛው ሰብ ወድና ጓል ብ40 ብ80 ክጥመቕ ከም ዘለዎ ገይሮሞ። እቱ ዝኣመነ ዝተጠመቐ ዝብል ኣብ ላዕሊ ካሊእ ምስጢር እዩ። እሱ ኣህዛብ ዝነበሩ ንጳውሎስ፣ ንጢሞቴዎስ፣ ንቅዱስ ጴጥሮስ ካልኦት ሃዋርያት ዘስተምህርዎም ነበሩ። ንኣህዛብ ካብ ኣህዛብ ናብ ህዝቢ ንክቕየሩ፣ ካብ ኣህዛብነት ናብ ህዝቢ፣ ካብ ኢኣማኝነት ናብ ኣማኒ፣ ካብ ዘይኣምን ናብ ኣማንነት ንክመልሱ ፃዕሩ። ንኣመነ ዝተጠመቐ ይድሕን ኢሉ ደሞ ይድምድሞ መፅሓፍ ቅዱስና ማለት እዩ። እና ስለዚ እዚ ይመስል። ኣቦናይ ቃለ ህይወት የስምዓልና። ብጣዕሚ ፅቡቅ ትንታነ ኢኹም ሂብኩሞ። ብጣዕሚ ደስ ዝብል ጌርኩም ገሊፅኩምልና። ቃለ ህይወት የስምዓልና ኣቦናይ፣ ደስ ዝብል ትንታነ ብሓቂ። እሺ፣ ሕጂ ቀፂለ እውን ናብ ሊቀ ጉባኤ ኣባ ተወልደ መድህን መኮነን እየ ክስዕብ። ኣቦናይ፣ ከምቲ ኣቐዲምና ዝበልናዮ እንኳዕ ብሰላም መጻኹም ኢልና ደጊምና ኢና፣ ደጋጊምና ደስ ኢልና እዩ። ሕቶይ ክቕጽል እየ ማለት እዩ ኣቦናይ። ሓደ ኣብ እምነት ተዋህዶ ዘሎ ሰብሲ ከመይ ዓይነት ሰብ ክኸውን ኣለዎ ኢልኩም ትሓስቡ ወይ ከመይ ክኸውን ኣለዎ ኢልኩም ትመኽሩ? እቲ ስነ ምግባሩ፣ ኣብ ተዋህዶ እንዳሃለኻ ኣብ ክርስትና እንዳሃለኻሲ፣ ከም ኦርቶዶክሳውያን ከመይ ዓይነት ሰባት ክንከውን ኣለና ኢልኩም ትምህሩና ወይ ምኽሪ ትህቡና ኣቦናይ? እሺ፣ ዮዳሄ ሚድያ ቻናል በዓል ዋና ደሞ ሓፍትና ሩት ዘማሪት እውን ማለት እዩ። እና ንተኸታተልትና እውን እንኳዕ ብሰላም ኣራኸበና ክንብል ንደሊ። ናይ ተዋህዶ ወይ ደሞ ኣመንትስ እንታይ ክመስሉ ኣለዎም ኣብ ዝብል እዩ። መጀመርያ ተዋህዶ ዝብልና ናይ ተዋህዶ ኣመንቲ ሓቢሩ ዝተሓዝ እዩ እሞ ተዋህዶ ብቻ ዘይኮነ ናይ ኦርቶዶክስ ተዋህዶ ዝብል እዩ ዘለዋ። መጀመርያ ኦርቶ ዝብል ኣለዋ። ኦርቶና ዶክስ ናይ ግሪክ ቃል እዩ። ኦርቶ ማለት ቀጥተኛ ማለት እዩ። ዶክስ ማለት ደግሞ እምነት ማለት እዩ። ቀጥ ዝበለ እምነት፣ ንየማን ንጸጋም ዘይብል ዝጎርበጠ ተኣሽሙ ዘይኮነስ ቀጥ ዝበለ እምነት ማለት እዩ። ተዋህዶ ዝብል እንትውስኸ ደግሞ ቃል ስጋ ኮነ ዝብል መልኣከ ህይወት መጀመርያ ክተብራህርህዎ ዝነበሩ ኣብ ናይ ዮሃንስ ወንጌል ምዕራፍ 1 ጀሚሩ እቲ ዋና ቃሉ ዝነግረና ግን ቁፅሪ ፍቕዲ 14 ዘሎ ማለት እዩ። ቃል ስጋ ኮነ። እዚ መጀመርያ ክንርኢ እንተለና ቃል ስጋ ኮነ። ስጋ ዝብል ዘሎ ቃል ስጋ ዝብል ሰብኣዊ ወይ ደሞ ኣዴና ቅድስቲ ድንግል ማርያም እያ። ቃል ዝተባሃለ ደሞ ብመጀመርያ ቃል ዝነበረ፣ እቲ ቃል ደሞ ኣብ እግዚኣብሔር ዝነበረ፣ እቲ ቃል ደሞ እግዚኣብሔር ከም ዝኾነ ነጊሩና ማለት እዩ። ዮሃንስ ኣብ ምዕራፍ 1 ዝነገረና፣ ኦሪት ዘፍጥረት መጀመርያ ምዕራፍ 1 ግን እንታይ ኢሉና? ብመጀመርያ እግዚኣብሔር ሰማይን ምድርን ፈጠረ በለና። መንፈስ ደግሞ ኣብቲ ልዕሊ ማይ ሰፊፉ ነበረ ይብለና እሞ፣ ኣብ ወልድ መንፈስ ቅዱስ ሰለስትነቱ ይነግረና ኣሎ። ቃል ደግሞ ብቃሉ ብርሃን ኩን በሎ፣ ብርሃን ኮነ፣ ጸልማት እውን ኮነ፣ ብቃሉ ፈጠረ ማለት እዩ። ቃል ዝተባሃለ ወልድ ኢየሱስ ክርስቶስ እዩ ማለት እዩ። ወልድ ዝብል ስም ናይ ስግው ቃሉ ስጋ ምስ ተዋሃደ፣ ናይ ስግው ቃሉ ወይ ደግሞ ናይ ስግው ቃሉ እዩ። ስግው ማለት ቃልና ስጋ ምስ ተዋሃደ ዝጽውዐሉ ማለት እዩ። ኢየሱስ ክርስቶስ፣ ኣማኑኤል፣ መድኃኔ ዓለም ዝብሉ ማለት እዩ። ቅድሚኡ ግን እንታይ ተባሂሉ ዝፅዋዕ ስኹ ኢሉ ብሓፂሩ ማለት እዩ እግዚኣብሔር ዝብል ማለት እዩ። ረቂቕ ዝረአ ግን ኣይነበረን ማለት እዩ። እንታይ ደኣ እግዚኣብሔር ዝብል ማለት እንታይ ደኣ ሕዚ እቲ ተዋህዶና ኦርቶዶክስ ተዋህዶና ናይ ተዋህዶ ኣመንቲ ኣብ ዝብል ኣተሓሒዝና ክንሪኦ ብጣዕሚ ኣድላይ እዩ። ሓደ ሓደ ሰብ ኦርቶዶክስ ተዋህዶ ብኦርቶዶክስ ተዋህዶ እምነት እኮ ኣነ ኣይደራደርን ዝብሉ ሰባት ኣለዉ። ኦርቶዶክስ ተዋህዶ እንታይ እዩ እንትብሎም እንተለኻ ደሞ መልሲ ዘይምልሱሉ። ምናልባት ኣብዚ መልሲ ብጣዕሚ ክንምልስ ይግባእ ማለት እዩ። ንኣምኖ ዘይንምልስ እንተኮይንና፣ ንኣምኖ ዘይንፈልጦ እንተኮይንና፣ ዝፈልጥናዮ ዘይንምልስ እንተኮይንና ዋጋ የብሉን። ስለዚ እቲ ንኣምኖ ክንፈልጦ ኣለና፣ እቲ ንፈልጦ ደሞ ክንምልስ ኣለና ማለት እዩ። ስለዚ ኦርቶን ኦርቶዶክስ ተዋህዶ ሰለስተ ፊደላት ኣለዋ እዚኣ። ኦርቶና ዶክስ ተዋህዶ ዝብላ ማለት እዩ። ኦርቶ ማለት ቀጥ ዝበለ ብግሪክ ቃል እዩ። ዶክስ ደግሞ እምነት ማለት እዩ። ቀጥ ዝበለት እምነት ናውትና ቀጥ ዝበለት እምነት እያ። ሃዋርያው ቅዱስ ጳውሎስ ከምቲ ዝተዛረቦ ኤፌሶን 4:5 እንታይ እዩ ዝበለ? ብሓደ ጌታ፣ ሓንቲ ጥምቀት፣ ሓንቲ ሃይማኖት እዩ። በቃ ንክርስቲያን ማለት እዩ። ክርስቲያን ማለት ናይ ክርስቶስ ደቀ መዝሙር ማለት፣ ናይ ክርስቶስ ደቀ መዝሙር፣ ብክርስቶስ ዝኣምኑ፣ ክርስቶስ ዝመስሉ፣ ህይወቶም እውን ክርስቶስ ዝመስሉ ማለት እዩ። እምበር ብክርስትና ስም ኣይኮነን፣ ክርስቶስ ዝመስሉ ማለት እዩ። ናይ መከርኡ ዝሳተፉ ማለት እዩ። መከርኡ ዝሳተፉ፣ ኣብ ጾም ዝሳተፉ፣ ኣብ ጸሎት ዝሳተፉ፣ ኣብ ትሕትና ዝሳተፉ፣ ኣብ ትዕግስቲ ዝሳተፉ፣ ኣብ ኩሉ ነገር ክርስቶስ ዝመስሉ ናይ ክርስቶስ ተኸተልቲ ክንኸውን ይግባእ ኩልና ማለት እዩ። እና ኦርቶዶክስ እቲ ንመጀመርያ ቃላት ዝበልክወን ኦርቶና ዶክስ ተዋህዶ ኣላ። ኦርቶና ዶክስ፣ ኦርቶ ቀጥተኛ፣ ቀጥ ዝበለት፣ ዶክስ ደግሞ እምነት፣ ቃሉ ናይ ግሪክ እዩ። እዚ ቃል እዚ ስም ዝተዋሃቦ እነ ኣርዮስ ምስ ተወገዙ ብ325 ዓመተ ምህረት እዩ። ኦርቶዶክስ ተዋህዶ እዚኣማ ቀጥ ዝበለት እምነት እያ። እነ ኣርዮስ ዝተሸነፉላ፣ እኒ ኣትናቴዎስ 318 ሊቃውንቲ ከም ሓደ ልቢ፣ ከም ሓደ ልቢ መኻሪ፣ ከም ሓደ ቃል ተናጋሪ ኮይኖም እነ ኣርዮስ ስዒሮም ምስ ወፁ፣ ሓደ ኣብ ናይ ጸሎት ሃይማኖት ተቐሚጦሞ እዮም። ነኣምን ብኣሃዱ ኣምላክ፣ ብሓደ ኣምላኽ ንኣምን፣ ወነኣምን ብኣሃቲ ጥምቀት፣ ብሓንቲ ጥምቀት ንኣምን፣ ወነኣምን ብኣሃቲ ቅድስቲ ቤተክርስትያን፣ ብሓንቲ ቅድስቲ ቤተክርስትያን ንኣምን። ንሳ ድማ ክርስቶስ ዝመስረታ። ኣብ ናይ ማቴዎስ ወንጌል ምዕራፍ 16 በዲበ ዛቲ ኰኵሕ አሐንጻ ለቤተክርስቲያን እየ፣ ኣብዛ ከውሒ እዚኣ ቤተክርስትያን እየ ደሞ ካህንፃ እየ፣ ወኢይክልዋ አናቅጸ ሲኦል አማስኖታ ኣንቀልቅሎታ። እዚኣ ደሞ ናይ ሲኦል በሪ ክኸፍትዋ ከናውፅዋ ኣይኽእሉን ዝብል። ስለዚ ናይ ቤተክርስትያንና ክርስቶስ ዝመስረታ ስለዝኾነት ብክርስቶስ ዝኣመኑ፣ ክርስቶስ ዝሰበኹ ንኣርዮስ ስዒሮም ክርስትናኦም ኣፅኒዖም ወፂኦም። 318 ሊቃውንቲ ማለት እዩ። ክርስቶስ ዘምሀሮም ሃዋርያት ኣለዉ። ሳልሳይ ደሞ ሃዋርያነ ኣበው ዝበሃሉ ኣለዉ። ሃዋርያት ቀፂሎም፣ ካብ ሃዋርያነ ኣበው ቀፂሎም ደሞ 318 ሊቃውንቲ ማለት እዩ። ጸሎት ሃይማኖት ኢልና ሎሚ ንጽልዮ ማለት እዩ። ወነኣምን ብኣሐቲ ጥምቀት፣ ብሓንቲ ጥምቀት ንኣምን። ንክርስቲያን ሓንቲ ጥምቀት እያ ዘላቶም፣ ሓንቲ ቤተክርስትያን እያ ዘላቶም፣ ሓደ ኣምላኽ እዩ ዘለዎም ማለት እዩ። ክልተ ሰለስተ የብልናን ማለት እዩ። በስመ ኣብ ወወልድ ወመንፈስ ቅዱስ ንብል። ብኣብ ስም፣ ብወልድ ስም፣ ብመንፈስ ቅዱስ ስም ጸዊዕና ብሓደ ኣምላኽ። ንምንታይ? ብስም ሰለስተ፣ ብኣካል ሰለስተ፣ ብግብሪ ሰለስተ ኢልና፣ ብመለኮት፣ ብስልጣን፣ ብባህሪ ሓደ ኣምላኽ ማለት እዩ። ባህሪ ማለት ኣምላኽነቱ ናይ ምፍጣር፣ ኩሉ ናይ ምኽኣል፣ ኩሉ ናይ ምሕላፍ፣ ቅድሚ ዓለም ዝነበረ፣ ማእከላዊ ዓለም ዘሎ፣ ዘሎ፣ ንዘለኣለም ዝነብር ማለት እዩ። ስለዚ በዚ ንሪኦ። ስለዚ ክርስትያን እንታይ ህይወት እዩ ክህልዎም ዝግባእ ኦርቶዶክሳውያን ዝብል፣ ብሓንቲ እምነት ዝኣምኑ፣ ብሓደ ኣምላኽ ዝኣምኑ፣ ብሓንቲ እምነት ሓንቲ እያ። ንሳ ደሞ ብኣብ ብወልድ መንፈስ ቅዱስ ምእማን እያ። ኣብ ናይ ማቴዎስ ወንጌል ምዕራፍ 28 ቁፅሪ 19 እንታይ እዩ ዝብል? ወእንዘ ታጠምቅዎሙ በሉ። ኣዎ፣ ክተጠምቅዎም እንተለኹም ብኣብ ብወልድ ብመንፈስ ቅዱስ ኢልኩም ኣጠምቅዎም እዩ ዝብል። ኣነ ደሞ ክሳብ ዓለም ፍጻሜ ምሳኻትኩም እዩ። ካህናት ከጠምቁ ከለዉ ኩሉ ግዜ ክርስቶስ ምስኣቶም ኣሎ ክሳብ ዓለም ፍጻሜ። ምስ ተጠመቕቲ ግን ኩሉ ግዜ ካህናት ኣሎ፣ ምስ እግዚኣብሔር ክርስቶስ ምስ ምእመናን ኣሎ ማለት እዩ። ኣጠመቕቲ ብዘለውዎ ተጠመቕቲ ኣለዉ፣ ተጠመቕቲ ብዘለውዎ ደሞ ክርስቶስ ኣሎ ማለት እዩ። ስለዚ ብክርስቶስ ኣሚንካ፣ ብኣብ ብወልድ መንፈስ ቅዱስ ብሓደ ኣምላኽ ኣሚንካ ብእምነትካ ጸኒዕካ ትነብረሉ ማለት እዩ። እንታይ ደኣ ብእምነት፣ እምነት ብቻ ብዘይ ምግባር ግን ትርጉም የብሉን ክንብል ግን ንደሊ ማለት እዩ። እምነት ብዘይ ምግባር፣ እምነት ብዘይ ምግባር፣ ሓደ ዛፍ ተኺልና፣ ኣራንሺ ወይ ደሞ ለሚን ወይ ደሞ ዝተፈላለየ በነና፣ ሓደ ገባራይ ወይ ደሞ ዘሪኡ፣ ሰነ ዘሪኡ፣ እንዳፀሃየ ሓፂሩ ብደንቢ ማይ እንዳስተየ ተንከባኸይቡ ዘርኡ የብፅሕ ክሳብ ፍረ ማለት እዩ። ክሳብ እንጀራ ተሰንኪታ ትብላዕ ማለት እዩ። ፍረ እውን ከምኡ እያ። ዛፍ እውን ተተኺላ፣ ሓንቲ ኣትክልቲ ተተኺላ ፍረ ክሳብ ዝረኽበላ ገባራይ ኩሉ ግዜ ይፅዕር ማለት እዩ። ክርስትና እውን ዘፍሪ ደኣ እምበር መኻን ክርስትና ክኸውን የብሉን ማለት እዩ። ክርስትናና መኻን ክኸውን የብሉን፣ ዘፍሪ ክኸውን ኣለዎ። ናይ ክርስትና ፍረ እንታይ እዩ እንተኢልና ጾም እዩ። መጀመርያ ሓደ ሰብ ብኣብ ብወልድ ብመንፈስ ቅዱስ እንተኣሚኑ፣ ትሕትና ክህልዎ ኣለዎ። መምህረትነት ትሕትናስ ካባይ ተምሃሩ እዩ ኢሉ ክርስቶስ። ትሕትና ክህልወና ኣለዎ። ብዘይ ትሕትና ክርስትና ዋጋ የብሉን። ብዘይ ትሕትና ክርስትና እንታይ ሽሙ ታርጋ ዘይብላ መኪና ምግናሕ ማለት እዩ። ዋጋ የብሉን። ስለዚ ንክርስትና ትሕትና፣ ምስ ክርስትና ጾም፣ ምስ ክርስትና ጸሎት፣ ምስ ክርስትና ፍቕሪ፣ ምስ ክርስትና ትዕግስቲ፣ ምስ ክርስትና ኩሉ ከኣሊነት ክህሉ ኣለዎ። ንምንታይ እስኪ ካብ ክርስቶስ ዝተምሃርናዮ ንሱ እዩ። ሃዋርያት ካብ ክርስቶስ ተማሂሮም፣ መጀመርያ ሃዋርያት ካብ ክርስቶስ ተማሂሮም እዮም ኣምሂሮም። ተምሃሪ ዘይተምሃረ ኣየምህርን። ሃዋርያት 3 ዓመት 3 ወርሒ ካብ ክርስቶስ ተማሂሮም፣ ካባይ ተምሃሩ ደሞ ኢልዎም። ትሕትና። ክርስቶስ ኣብ መልዕልተ መስቀል ኮይኑ ሰለስተ ነገር ኣምሂሩና እዩ። ሓደ ፍቕሪ፣ ብዘይ ምንም፣ ምንም ዘይገበረና ንሕና ሓጢኣተኛታት በደለኛታት ነርና። እግዚኣብሔር ብፍቕሩ ንዓና ፈትዩና ናብዚ ምድሪ መፂኡ ተወሊዱ ማለት እዩ። ብፍቕሪ ተሰቒሉልና ማለት እዩ። ፍቕሪ ሂቡና። ካልኣይ ትዕግስቲ፣ እዛ ኩሉ መከራ እንዳተቐበለ እንትፍ እንዳበልሉ እንዳገረፍዎ፣ 666 ግዜ እንዳገረፍዎ፣ እንዳወቕዕዎ፣ እንዳሓንጨጭሉ፣ ሕማቕ ቃላት እንዳተዛረብዎ፣ ሓንቲ ሕማቕ ኣይተዛረቦም። ትዕግስቲ ኣምሂሩና። ካልኣይ። ሳልሳይ ደሞ ይቕረ በሃልነት ማለት እዩ። ክርስትና ይቕረ በሃልነት ዘለዎ ክኸውን ይግባእ ማለት እዩ። ክርስትና ይቕረ በሃልነት፣ ጸሎት፣ ጾም፣ ቂምና በቐል ዝሕዝ ክኸውን ኣይኽእልን፣ ኣይግባእን ክርስትናና። ስለዚ ክርስትያን ኩሉ በዚ ሚድያ ዝከታተሉ፣ በዚ መንገዲ ክንሓልፍ ኩልና። እዚ ንክርስትያን ንምእመናን ብቻ ኣይኮነን። ንምእመናን ብቻ ዘይኮነስ፣ ንካህናት እውን ጭምር እዩ ማለት እዩ። ንካህናት እውን እዩ፣ ንመምህራን እውን እዩ ማለት እዩ። ንስኻትኩም ናይ ዓለም ብርሃን ኢኹም እንዲ ኢልዎም ክርስቶስ ንሃዋርያት፣ ናይ ዓለም ብርሃን ኢኹም። ካህናት ብርሃን እዮም። ብርሃን፣ ካህናት እቲ ብርሃን ኣብቲ ቅድሚት ኮይኖም ዝኽውልዎ እንተኮይኖም፣ ዘጥፍእዎ እንተኮይኖም፣ እቶም ብድሓር ዘለዉ ምእመናን፣ ካህናት ተኸቲሎም ዝኸዱ ምእመናን ደሞ ይዳናቐፉ፣ ይወድቁ፣ ይሰናኸሉ ማለት እዩ። ካህናት ፍቕሪ ክነምህር ይግባእ ንምእመናን ማለት እዩ። ትሕትና ክነምህር ይግባእ፣ ጾም ክነምህር፣ ጸሎት ክነምህር፣ ይቕረ በሃልነት ክነምህር፣ ፍቕሪ ክነምህሮም፣ ትዕግስቲ ክነምህሮም ይግባእና። በዚ እንተረኣናዮ ጽቡቕ እዩ ክብል ይደሊ። እምባእ ብጣዕሚ ካብ መዓር ዝጥዕም ደስ ዝብል ኣዕጽምቲ ዘጥልል ቃል ኢኹም ክትዛረቡ ጸኒሕኩም ኣቦና። ቃል ህይወት የስምዓልና። ብጣዕሚ ደስ ዝብል ናይ ብሓቂ ቃል ሰናይ ቃል ህይወት የስምዓልና ደጊመ ክብል እፈቱ። ነዚ ኩሉ ዝበልኩምና ወይ ከዓ ከምዚ ክትገልፅዎ ዝፀናሕኩም ንክንገብር እቶም ኦርቶዶክሳውያን ክርስትያን ንበሃል ድማ እግዚኣብሔር ኣምላኽ ቅዱስ ፍቓዱ ይኹነልና ማለት እዩ። ካባይ ብዙሕ ሓጢኣት ካባኻ እውን ምሕረት ኣይጎድልን እዩ እሞ መሓረኒ ታኦስ። ቀፂለ ናብ ኣቦና ሊቀ ጉባኤ ኣባ ተወልደ መድህን መኮነን ክሰግረ። ጎይታና መድሓኒና ኢየሱስ ክርስቶስ ዝተሸንከረለን መሳምርቲ ክንደይ እየን ነይረን? እሰንከ መን መን እየን ዝበሃላ? ንምንታይ ተሰቒሉ ዝብል ሓደ ነብዩ ኢሳያስ ኮን ከም ዝተዛረቦ ብትንቢቱ ኣቐሚጥልና እዩ። 53 ቁፅሪ 3፣ 5 ጀሚሩ ዘሎ ብደንቢ ኣስፋሕፊሑ ኣቐሚጥልና ኣሎ ነብዩ ኢሳያስ ማለት እዩ። ካሊእ ደግሞ ንምንታይ እዩ ተሰቒሉ እንተኢልና ኣቐዲሙ ብሙሴ ተመን ኣብ ምድረ በዳ ብናሲ መልክዕ ሙሴ ከም ዝሰቐለ ወልደ እግዚኣብሔር ኢየሱስ ክርስቶስ ደሞ መልዕልተ መስቀል ተሰቒሉ ደሞ ደቂ ኣዳም ከም ዘድሕን ትንቢት እውን ተነጊሩ እዩ። እዚ ተነጊሩ እዩ። በከመ ሰቀሎ ለሙሴ ለአርዌ ምድር በገዳም በምድረ በዳ ከማሁ ይሰቀል ለወልደ እጓለ እመሕያው። ሙሴ ነቲ ተመን ብናሃሲ መልክዕ ተመን ዝነኸሶም ኩሎም ሙሴ ኣብቲ በቲ ናይ ነሃሲ መልክዕ ሰሪሑ መስቀል ኣመሳቒሉ ይሰቕሎም፣ እቶም መርዚ ዘለፍቲ ውሽጦም ማለት እዩ፣ ይፍወሱ ይድሕኑ ነይሮም። ይፍወሱ ይድሕኑ ነይሮም። ካብቲ መርዞምስ ይፍወሱ ይድሕኑ ነይሮም። ናይ ኣዳም ሓጢኣት ደሞ ካብ ናይ ተመን ዝበኣሰ መርዚ እዩ። ኣዳም ንምድሓን፣ ንደቂ ኣዳም ንምድሓን ደሞ ኢየሱስ ክርስቶስ ደሞ ኣብ መልዕልተ መስቀል ተሰቒሉ ማለት እዩ። በጊዕ ኮይኑ፣ መስዋእቲ ኮይኑ፣ እቲ መስቀልስ መሰውኢ እዩ። ኣብቲ መስቀል እዩ ተሰዊኡ። ስግኡ ተቆሪሱ፣ ደሙ ፈሲሱ፣ ንዓለም ቤዛ ኮይኑ ማለት እዩ። ንዓለም ቤዛ ኮይኑ። ኣብ ናይ ዮሃንስ ወንጌል ምዕራፍ 1 ቁፅሪ ፍቕዲ 29 እንታይ እዩ ዝብል? ነዋ በግኡ ለእግዚአብሔር ዘያአትት ኃጢአተ ዓለም፣ እንሆ ናይ እግዚኣብሔር በጊዕ ዘስተስሪ ኢሉ ገሊፅዎ ኣሎ ቅዱስ ዮሃንስ ማለት እዩ። ስለዚ ኣብቲ መስቀል ኮይኑ ተሰቒሉ ነገረ ድህነት ዝተኸናወነ ኩሉ መጀመርያ ኣብ ማህፀነ ማርያም እዩ። ካልኣይ ኣብ ዮርዳኖስ እዩ። ኣብ ዮርዳኖስ ናይ ኣዳም ዕዳ ደብዳቤ በደል፣ ወሰጠጠ መጽሐፈ ዕዳሆሙ ለኣዳም፣ ናይ ኣዳም ገብሩ ናይ ዲያብሎስ፣ ሔዋን ኣመቱ ለዲያብሎስ፣ ኣዳም ናይ ዲያብሎስ ኣገልጋሊ ባርያ ዝብል ኣፈሪሙ ነፃ ከውፀኩም እየ ኢሉ ፈሪሙለ ኢልዎም ነይሩ ማለት እዩ። በቃ ነፃ ከውፀና እዩ፣ ኣብ ፀልማ ተቐሚጥዎም ነይሩ መጀመርያ ዲያብሎስ ኣፈሪምዎም ነይሩ። ኣዳም ናይ ዲያብሎስ ኣገልጋሊ እየ ዝብል ማለት እዩ። ሔዋን እውን ናይ ዲያብሎስ ኣገልጋሊ እየ ዝብል ማለት እዩ። ካብ ናይ እግዚኣብሔር መገልገልቲ ካብ ገነት ዝኣክል ርስቲ ወፂኦምስ ናይ ዲያብሎስ መገልገልቲ ዝኾንናሉ ዘመን እዩ ነይሩ። ስለዚ እቲ ሓደ ኣብ ሲኦል፣ እቲ ሓደ ደሞ ኣብ ዮርዳኖስ እዩ ኣቐሚጥዎ ነይሩ፣ እቲ ናይ ባርነት ዕዳ ዝፈረሙሉ ማለት እዩ። ስለዚ መጀመርያ ዝተኸናወነሉ ኣብ ማህፀነ ማርያም እዩ። ካብ ድንግል ማርያም ተዘይውለድ ኣብ ዮርዳኖስ ኣይጥምቕን፣ ኣብ ዮርዳኖስ ተዘይጥምቕ ኣብ መስቀል ኣይስቀልን ማለት እዩ። ስለዚ ኣብ ድንግል ማርያም ኩሉ መድሓኒት ዝተቐመመ ዝተዘጋጀወ ኣብ ማህፀነ ማርያም እዩ። ካብኡ ደሞ ኣብ ዮርዳኖስ ደሞ ኣብ ዮርዳኖስ ክጥመቕ እንተሎ ደግሞ ናይ ኣዳምና ናይ ሔዋን ናይ ዕድኦም ደብዳቤ ብእብነ ሩካም ወይ ደሞ ብእብነ በረድ ዝተፃሓፈ ኣጥፊእሎም ደምሲስሎም እዩ ማለት እዩ። ሳልሳይ ኣብ መስቀል እዩ። ኣብ መስቀል ኩሉ ነገር ተኸናዊኑ እዩ ማለት እዩ። ወበቀራንዮ ተተክለ መስቀል፣ ኣብ ቀራንዮ ወይ ደሞ ጎልጎታ ተባሂሉ ዝፅዋዕ ኣዳም ዝተወለደላ፣ ኣዳም ዝተቐበረላ ማለት እያ። ኣዳም ዝተቐበረላ ናይ ኣዳም ኣዕፅምቲ ዘለዋ ስፍራ ኣብኣ ደሞ ክርስቶስ ተሰቒሉ ደሞ ኣድሒንዎ ማለት እዩ። ቀራንዮ ማለት ናብ ኣርባዕተ ማእዝን መንገዲ ዘለዎ ማለት እዩ። ንምንታይ እዮም ኣብኡ ሰቒሎሞ እንተኢልና፣ ንሳቶም ዘይፍለጦም እዮም። ክርስቶስ ግን ናይ ዓለም መድሓኒት እዩ። ናብ ብምስራቕ ዘሎ፣ ብምዕራብ ዘሎ፣ ብሰሜን ዘሎ፣ ብደቡብ ዘሎ፣ ናብ ናይ ኩሉ፣ ኣብ ኩሉ ዘሎ ንወዲ ሰብ ንኸድሕን እዩ መፅዩ። ንሳቶም ግን ኣብ ቀራንዮ ወይ ደሞ ኣብ ኣርባዕተ ማእዝን መንገዲ ዝሰቐሉሉ ምኽንያት ምስ ወንጀለኛታት ሰቒሎም ወንጀለኛ እዩ ዝብል ኩሉ ዝሓልፍ ሰብ ወንጀለኛ እዩ ኢሎም ይኸስዎ ስለ ዝነበሩ ወንጀለኛ እዩ ንኸብልዎ ኣብ ቀራና መንገዲ ሰቒሎሞ ማለት እዩ። ደሞ ብልዕል ዝበለ ቦታ ሰቒሎሞ ማለት እዩ። ምስ ወንጀለኛታት ደሞ ሰብ ንኸኣምኖ ሰቒሎሞ ማለት እዩ። እንትስቀል እንተሎ ግን ሓሙሽተ ብሓሙሽተ ምስማር እዩ ተሰቒሉ ማለት እዩ። ሓሙሽተ ምስማር እዩ። ብሓሙሽተ ምስማር። እንታይ እዩ ዝብል? ኣምላኬ ኣምላኬ እውን ኢሉ ኣብታ መስቀልስ ተዛሪቡ ጎይታና መድሓኒትና ኢየሱስ ክርስቶስ። ሓደ ሓደ ኣህዛብ ኣምላኸ እኮ ይብል ኣሎ፣ ኣምላኽ ኣለዎ ድዩ ኢሎም ዝሓቱ ኣለዉ። ንባዕሉ ኣምላኽ እዩ። ብባህሪ ብመለኮት ብስልጣን ሓደ እዩ እንዳበልና ኸዓ ኣምላኽ የብሉን። ንባዕሉ ኣምላኽ እዩ። ኣነና ኣብ ሓደ ኢና እንዳበለ ንምንታይ ኣብ ኣርእየኒ ትብል ዝብል ይብል ኣብ ዮሃንስ ወንጌል ምዕራፍ 14 ቁፅሪ 10 ጀሚሩ ዘሎ ማለት እዩ። ካልኣይ ምዕራፍ 14 ቁፅሪ 1 ደሞ ብኣይ እመኑ ብእግዚኣብሔር እውን እመኑ ደሞ ይብል ማለት እዩ። ስለዚ እግዚኣብሔር እዩ ባዕሉ ማለት እዩ። ስለዚ ኣምላኸይ ኣምላኸይ ኢሉ ፀዊዑ ማለት እዩ። ንምንታይ እዩ ንሱ ተጠቒሙ እንተኢልና፣ ኣብኣ ንእሽተይ ብርሃሪና እያ ምኻድ ፅብቕቲ ኣብታ መልእክቲ መስቀል ዝተኸናወነት። ኣምላኸይ ኣምላኸይ ዝበለሉ ምኽንያት፣ መጀመርያ ንኣዳምና ንሄዋን ኣሰሓሒቱ ካብ ገነት ካብ ርስቶም ምስ እግዚኣብሔር ኣፃሊኡ ኣውፂእዎም እዩ ዲያብሎስ። ካልኣይ ደሞ ክሳኸዐለ እዩ ኢሉ ደሞ ንጎይታና መድሓኒና ኢየሱስ ክርስቶስ ኣብ ቆሮንቶስ ደግሞ ኣብ ገዳመ ቆሮንቶስ ኣብ ዝፅልየሉ ኣብ ዝፀመሉ ደሞ ኣብ መወዳእታ ክፍትኖ ከይዱ እዩ። ኣይተሳኸዐሉን። ድል ገይሩ ስዒርዎ የው። ኣብ ሳልሳይ ደሞ በይ መፂኡ ማለት እዩ? ኣብ መልዕልተ መስቀል መፂኡ ማለት እዩ። ኢየሱስ ክርስቶስ ኣብ ዝስቀለሉ ማለት እዩ። ኣምላኸይ ኣምላኸይ ዝበለሉ ምኽንያት ንሰይጣን ንዲያብሎስ ንሰይጣን ንምቕራብ ማለት እዩ። ዋይ እዚ ዕሩቕ ብእሲ ድዩ እዚማ ሰብ እዩ ኢሉ ተስፋ ገይሩ ንክቐርብ እሞ ድል ንክገብሮ እዚኣ ተጠቒሙ ኣምላኽና መድሓኒትና ኢየሱስ ክርስቶስ እምበር ባዕሉ ኣምላኽ እዩ ማለት እዩ። ስለዚ ሓሙሽተ ሚስማር እነመነመን እየን ዝብል ተጠቒሰን ማለት እዩ። ጎይታና መድሓኒትና ኢየሱስ ክርስቶስ ንዓና ከድሕነና ኣብ መልዕልተ መስቀል ክስቀል እንተሎ ዕለት ዓርቢ መጋቢት 27 ብሓሙሽተ ምስማር እዩ ወጊኦሞ ማለት እዩ። ብሓሙሽተ ምስማር 6666 ግዜን ገሪፎሞ እዮም። 41፣ 40 ገሪፎም እንደገና ብናይ ኣይሁድ ሕጊ 40 ተተገሪፉ ሰብ ኣይስቀልን፣ ዝስቀል እንተኮይኑ ደሞ 40 ኣይግረፍን ማለት እዩ። ንሳቶም ግን 40 ገሪፎም ተሳሒትና ኢሎም ሓደ ይብሉ እንደገና። ኩሉ ግዜ 41 እግዚኦ መሐረነ ክርስቶስ እንብሎ በዚ ምኽንያት ንብለሉ ማለት እዩ። ስለዚ ሓተን ሓሙሽተ ምስማር ሳዶር፣ ኣላዶር፣ ዳናት፣ ኣዴራ፣ ሮዳስ ይበሃላ። ዘን ምስማር ብኤን ማለት እዩ። ዓበይቲ ምስማር እዩ። ኣክሊለ ሶክ ጎንጉኖም ኣብ ላዕሊ ኣቐሚጦም ብጣዕሚ ዝዋጋእ እዚአን ገይሮም ደሞ ሸንኪሮሞ ማለት እዩ። ነብዩ ኢሳያስ ምዕራፍ 53 ቁፅሪ 5 ዝተዛረቦ መወዳእታ ብናቱ ቁስሊ ንሕና ተፈዊስና። ኢየሱስ ክርስቶስ ግን ኣብ ቀራንዮ መስቀል ተሰቒሉ በዘን ሓሙሽተ ምስማር ተወጊኡ ኩሉ መድሓኒትና ተኸናዊኑ ንሕና ካብ ፀልማት ናብ ብርሃን፣ ካብ ሓጢኣት ናብ ፅድቂ፣ ካብ ሞት ናብ ህይወት ኣሰጋጊሩና ማለት እዩ። እዚ ይመስል። ኣሜን። ቃል ህይወት የስምዓልና ሊቀ ጉባኤ ኣባ ተወልደ መድህን መኮነን። ብጣዕሚ ደስ ዝብል ኣገላልፃ ጌርኩም ኢኹም ገሊፅኩምልና። ኩልኹም ሊቃውንቲ ኣቦታተይ ክቡራት፣ ብጣዕሚ ኣዝየ ዘፍቅረኩም ዝፈትወኩም ኣነ ድኽምቲ ሓፍትኹም እየ። ምሳኹም ከምዚ ኢለ በረኸትኩም ምስታፈይ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ብጣዕሚ ደስ ኢልኒ ኣምስዩ ውዒሉ ዘሎ። ስለዚ እግዚኣብሔር ኣምላኽ ናይ ብሓቂ ዕድመን ጥዕናን ሂቡ ወትሩ ከምዚኣ ኢልኩም ክትምህሩና ክትግስፁና ኣብ ጎንና ኮንኩም ኣጆኹም ደቀይ ኣለና ክትብሉና ከም መራሕቲ ሃይማኖትና ንሕና ድማ ንዓኹም ዕድመን ጥዕናን ነዊሕ ከም ኣቦና ማትሶላ ዕድመ ንምነየልኩም። እግዚኣብሔር ኣምላኽ ናይ ብሓቂ ከምዚኣ ኢሉ ስለ ዝኣኻኸበና ክብሪ ምስጋና ንዕኡ ይኹን። የቐንየለይ፣ ክብረት ይሃበለይ፣ ቃል ህይወት የስምዓልና። ደጊመ ደጋጊመ ሃይማኖትን ባህልንሲ እንታይ እዩ ዘራኽብ ዘለዎ ወይ ከዓ ፍልልዩ ኸ እንታይ እዩ ትብል ነዛ ሓሳብ እዚኣ ሒዝና ክቡር ኣቦና ብኣኻ ተጠቓልሉልና መደብና ማለት እዩ። ትሕትና ይሓትት ኣቦና እዩ። እሺ፣ የቐንየለይ ብድጋሚ፣ ብጣዕሚ ነመስግን። ያው መጀመርያ ያው ብእውነት ብዝገርም ኩነታት ብዝገርም ናይ ሊቃውንቲ ኣገላልፃ ቤተክርስትያን ቋንቋ ብዙሕ እዩ። ሊቃውንቲ ሞያኦም ጸጋኦም ብዙሕ እዩ እሞኒ ብተፈላለየ ያው ጸጋና እውቀት ዘለዎም ኣቦታት ብዝገርም ኩነታት ጽቡቕ ትምህርቲ እናተዋህበ ስለ ዝኾነ ብመጀመርያ ከምቲ ዓንቶ ኣቦና ዝበልዎ ናይዚ ሚድያ ተኸታተልቲ ብጣዕሚ እቲ ዝሓልፍ ዘሎ መልእኽቲ ኣብ ልብኻትኩም ኣብ ኣእምሮኻትኩም ንኽተስፍርዎ ብጣዕሚ ብድጋሚ እናተሓሳሰብና ያው ቅድም ብዛዕባ ናይ ኣስራት በኩራት ዝብል ነገር ብጣዕሚ ብዝገርም ብእውነት ሊቃውንቲ ገሊፆሞ። ሓደ ሓደ ግዜ ምእመናን እውን ክገብርዎ ዝግብኦም ነገር ብግልፂ ሓደ ሓደ ግዜ ቤተክርስትያን ወይም ደሞ መምህራን ቤተክርስትያን እንትኑ መነሻ ብዘይ ምግባር ሓደ ሓደ ግዜ ምእመናንም ንኸይኸፍኦም ኣቦታት ምእመናንም ወይ ደሞ ኣዴታት ምእመናንም ንኸይኸፈን ሓደ ሓደ ግዜ ሊቃውንት ወይ ደሞ ኣቦታት መምህራን ከምህሩ እንተለዉ ሓደ ሓደ ግዜ ወሳኒ ዝኾነ መልእኽቲ ብዘይ ምሕላፍና ምእመናንም ችላ ዝብልዎ ነገራት ከም ዘሎ ኣነ ሓደ ሓደ ግዜ ብጣዕሚ እዚኣ ጥቕስ ኣቢለ ንክሓልፍ ማለት እዩ። እንታይ ማለት እዩ? ምእመናን እንድሕር እዚ ግበሩ ተባሂሎም ዘይገብርዎ ነገር ከም ዘየለ ማንኛው ኣካል ይኣምን እዩ። ብሓደ በኩል ናይ ሊቃውንቲ ናይ መምህራን ወይ ደሞ ናይ ቤተክርስትያን ብኣግባቡ መልእኽቲ ብዘይ ምትሕልላፍ ብኣግባቡ ኣስረጊጥና ብደንቢ ንምእመናን ብዘይ ምንጋርና ዝፍጠሩ ክፍተታት ከም ዘለዉ ንርዳእ ኢና። ነገር ግን ሓደ ሓደ ግዜ ደሞ ችላ በማለት መምህራንም ኣምሂሮም ምእመናን ዘይተግብርሉ ኩነታት ደሞ ንርኢ ኢና። ምክንያቱ ንሓቂ ሓቂ ንሓሶት ድማ ሓሶት እናበልና ኢና ንኸይድ። ምክንያቱ ደቅና እዮም፣ ኦርቶዶክሳውያን ኣቦታትና፣ ኣዴታትና፣ ምእመናን ኣሕዋትና፣ ኣሓትና ኩሉ ብደንቢ እንተነጊርናዮም፣ ኣስሚርና እንተነጊርናዮም ዘይገብርዎ ነገር ኣይኮነን። ነገር ግን ሓደ ሓደ ግዜ ኣለስልስ ኣቢልና ነምህሮም ትምህርትታት ኣጠቓላይ ኣብ ቤተክርስትያን ኮነ ኣብ ኦርቶዶክሳዊ እምነት ብዙሕ ነገራት ኣቕልል ኣቢልና ብምንጋርና ምእመናንም ኣቕልል ኣቢሎም ሪኦም ዝሓልፉ ኩነታት ስለ ዘሎ እዩ። እና ሓደ ሓደ ግዜ ኣስራት በኩራት ልክዕ እዩ፣ ቤተክርስትያን በቂ ዝኾነ መልእኽቲ ተመሓላልፍ ድያ ኣይተመሓላልፍን? ተመሓላልፍ እያ። ዘይተመሓላልፈሉ ኩነታትም ኣሎ። ክተመሓላልፍ ተላ እዚ ዘይተኸተሉ ወይ ደሞ እዚ ዘይሰምዑ ዝኸዱ ምእመናን ደሞ ከም ዘሉ በዚ ኣጋጣሚ ከምቲ ቅድም ኣቦና ሊቀ ጉባኤ ከም ዝበልዎ ናይ ክርስቶስ ገንዘብ ከም ዝበልዑ ሓደ ሓደ ግዜ፣ ባይ ዘ ወይ መጽሓፍ ቅዱስ ናይ ሓጢኣት መነሻ ዋና ገንዘብ እዩ ዝብል። ባይ ዘ ወይ ሓደ ሓደ ግዜ ምእመናን ኦርቶዶክሳውያን ደቅና በጋጣሚ ስፍሕ ዘበለ ወይ ደሞ ብርክት ዘበለ ገንዘብ ወይ ደሞ ብርክት ዘበለ ሃብቲ ይረኽቡ እሞኒ እቲ ገንዘብ ንሱ እንኳን እቲ ሃብቲ ንሱ በበይ ከም ዝመፀ ዝርስዑ ኩነታት ወይ ደሞ ዘየገናዘብሉ ኩነታት ንርኢ ኢና እሞኒ ምናልባት ሓደ ሓደ ኦርቶዶክሳውያን ደቅና ክኸውን ዝግብኦ ነገር፣ ምክንያቱ እዞም ምእመናን እዚኦም ምናልባት ችላም ስለ ዝበልናዮም ክኸውን ይኽእል። ምናልባት ናይ እግዚኣብሔር ቃልም ስለ ዘይፈለጡ ክኾኑ ይኽእሉ። ሓደ ኦርቶዶክስ ትማሊ ዘይነበሮ ሎማዓንቲ ተሃልይዎ፣ ሎማዓንቲ ንክህልዎ ምክንያት ዝኾነ ክርስቶስ ምዃኑ እንኳን ዘየገናዝብ ኦርቶዶክሳውያን ከም ዘለዉ ብግልፂ ንርኢ ኣለና ማለት እዩ። በተለይ ኣብዚ ከተማና ማለት እዩ። ምክንያቱ ሓደ ሓደ ግዜ ገንዘብ ክንደየናይ ዝኣክል ሓጢኣት ምዃኑ፣ ሓደ ሓደ ግዜ ገንዘብ ክረክብ እንተሎ ሓደ ሰብ ካብ ሃይማኖቱ፣ ካብ ዝነበሮ መንፈሳዊ ህይወቱ፣ ካብ ዝነበሮ ናይ ቤተክርስትያን ተመላላሽነቱ ዘርሕቆ ከም ምዃኑ ብዙሕ ነገር ስለ ንርኢ፣ በተለይ ኦርቶዶክሳውያን ደቅና ኣብ ሃገር ወፃእም ኣብ ሃገር ውስጥ ዘለኻትኩም ኩልኻትኩም ብደንቢ ክትርድእዎ ስለ ዝደሊ። ምክንያቱ ብዓይንና ንሪኦም፣ ብእዝንና ንሰምዖም፣ ብቐጥታ ኮነ ብተዘዋዋሪ ኩሉ ግዜ ካብ ቤተክርስትያን ዘይፍለዩ ዝነበሩ ኦርቶዶክሳውያን ደቅና ገንዘብ ምስ ረኸቡ፣ ሃፍቲ ምስ ረኸቡ ካብ ቤተክርስትያን ዝርሕቁሉ ኩነታት ስለ ዘሎ ኢና። እዚ በተለይ ብደንቢ ክስመረሉ ዝግብኦ ነገር ስለ ዝኾነ፣ ሃፍቲ ናይ እግዚኣብሔር ምዃኑ፣ ንገንዘብ ናይ እግዚኣብሔር ምዃኑ፣ ጥዕና ናይ እግዚኣብሔር ምዃኑ፣ መኪናም ኮነ ገዛ ኩሉ ናይ እግዚኣብሔር ምዃኑ ተረዲኦም ንእግዚኣብሔር፣ እግዚኣብሔር ዝሃቦም ደሞ ንእግዚኣብሔር ንክህቡ ብደንቢ መጽሓፍ ቅዱሳዊ ስለ ዝኾነ፣ እንተዘይሂቦም ደሞ ሓጢኣት ከም ዝኾነ፣ ዘቕጽዕ ከም ምዃኑ፣ መንግስቲ እግዚኣብሔር ዘየርክቦም ምዃኑ ብደንቢ ክንገሮምና ብደንቢ ክፈልጦም፣ ፈሊጦም ደሞ ዝተግባር እዚ ክገብርዎ ከም ዝግብኦም። ምክንያቱ እግዚኣብሔር ኣስራት በኩራት ብቻ ክህቦም ኣይኮነን። ቢያንስ ኣስራት በኩራት ክህቡ እንተለዉ ቅድም ከም ተባህለ ንጹህ ዝኾነ ልቦና ክህሉ። ምክንያቱ ክርስቶስ ኣቤልና ቃየል መስዋዕቲ ከቕርቡ እንተለዉ ነጸረ እግዚኣብሔር ላዕለ ኣቤል ነው የሚለው። ምክንያቱ እግዚኣብሔር ናብ ኣቤል ተመልከተ ኢሉ፣ ወላዕለ መስዋዕት፣ ካብ ደግሞ ናብ መስዋዕት ኢሉ። ምክንያቱ ኣቤል ብንጹህ ልቡና ኣቕሪብሎ ስለነበረ እዩ። ባይብል ብንጹህ ልቡና፣ ብንጹህ ዝኾነ ኣተሓሳስባ፣ ብንጹህ ዝኾነ ኣእምሮ፣ እውነትን ፍጹም ዝኾነ እምነት ስለ ዝነበሮ፣ ፍጹም ኣምልኾ ስለ ዝነበሮ፣ ንክርስቶስ ካብታ ዘለትን፣ ምክንያቱ ሕዚ ሓደ ሓደ ምእመናን ኦርቶዶክሳውያን ደቅና ንርኢ ኢና። ንሕና በተለይ ናይ ኦርቶዶክስ ተዋህዶ ቤተክርስትያን መምህራን ሊቃውንት፣ በተለይ ናይ ቤተክርስትያን ሊቃውንት ኣብ ገዛ በሊዖማ ዘይፈልጡ ንሊቃውንት እንትህቡ እንተለዉ ንርኢ ኢና። እዚ ማለት ምክንያቱ መስዋዕቲ ኣቤል ማለት ናይ ኣቤል መስዋዕቲ ማለት እዚ እዩ። ምክንያቱ ካህናት ናይ ክርስቶስ ተኸተልቲ እዮም። እግዚኣብሔርና ሰብ ዘራኽቡ ስለ ዝኾኑ፣ ቅዱስ ስጋውና ክቡር ደሙ ዝፍትቱ በጣም ክቡራን ስለ ዝኾኑ፣ ናይ ኣቤል ትምህርቲ ዝወሰዱ፣ ናይ ኣቤል እምነት ተኸተልቲ ዝኾኑ ኦርቶዶክሳውያን ብዘመንናም ኣለዉ። ንሱ ማለት እንታይ ማለት እዩ? ንሳቶም ዘይለብስዋ ነቦታት ልብሲ እንትህቡ ንርኢ ኢና። ንሳቶም ዘይበልዕዋ ነቦታት ምግቢ እንተቕርቡ ንርኢ ኢና። ንሳቶም ኣብ ገዝኦም ገይሮማ ዘይፈልጡ፣ ኣብ ገዝኦም ተሪኣ ዘይትፈልጥ መስተም እንተኾነት ነቦታት ሊቃውንቲ ንመምህራን ክህቡ ንርኢ ኢና። እዚ ማለት እንታይ ማለት እዩ? ፍጹም ዝኾነ እምነት ስለ ዘለዎም እዩ። ባይዘ ፍጹም ዝኾነ ኣስተምህሮ ስለ ዘለዎም እዩ። ፍጹም ዝኾነ ንካህናት ኮነ ንክርስቶስ ፍቅሪ ስለ ዘለዎም እዩ። ምክንያቱ ቅዱስ ስጋውና ክቡር ደሙ ዝፍትት ዝነበረ ኣእዳው ኮነ ኣእጋር ናብዚ ገዛ ኣትዩ ደስ ኢሉኒ። ስለዚ ኣነ ደሞ እታ ዘለትኒ ካብ ዘለኒ ንዓቐብ፣ ኣይ ቲንክ ሓደ ሓደ ግዜ ምናልባት ዘይነበሮም ተለቂሖም ዝገብርሉ ኩነታት ከም ዘሎ ስኢልካ ትርዳእ ማለት እዩ። ምክንያቱ እቲ ገዛ ብቕድሚኡ ትፈልጦ እንድሕር ነርካ፣ ካበይ እዮም መፂኦም ኢልካ እስካዕ ትቁርቆር፣ ካበይ እዮም መፂኦም እዚ ኩሉ ነገር ኢልካ እስካዕ ትሓስብ ዘጭንቐካ መስዋዕት ንካህናት እንተቕርቡ ንርኢ ኢና እሞኒ፣ እዚ ማለት እንታይ ማለት እዩ? ፍጹም ዝኾነ ክርስትና። ኣስራት በኩራት ምቕራብ ማለት እዚ ማለት እዩ ብካሊእ ኣበሃህላ። ሓደ ሓደ ግዜ ኦርቶዶክሳውያን ደቅና ቤተክርስትያን ብዘመኑ ንሕና ብቤተክርስትያን ቋንቋ ምትሕብባር እዩ ዝበሃል። ማለት ብሓደ ሓደ ሰባት ኣበሃህላ ደሞ እንታይ እዩ? ብዘይተረድኦም ሰባት ልመና እዮም ዝብልዎ ባይዘ። እቲ ሓደ ሓደ ግዜ ቤተክርስትያን ዘለዋ ሽግር ናብ ምእመናን እያ ተቕርብ። ምክንያቱ ኦርቶዶክስ እምነት ናይ ባዕላ ከምቲ ኣቦና ዝበልዎ ዓቶ ብጣዕሚ ፅቡቅ ዝኾነ ስርዓት ኣለዋ፣ ደስ ዝብል ስርዓት ኣለዋ። ስርዓት እንታይ ማለት እዩ? ዘየጉረምረምካ ትክክለኛ ናይ ቤተክርስትያን ስርዓት መንገዲ ተኸቲልካ ምኻድ ማለት እዩ። ስለዚ ኦርቶዶክሳውያን በዚ ነገር እዚዩ ክንርድኦ፣ በዚ ነገር እዚዩ ተሓሳቢ ጌርና ኢና ክንነብር ዝግበአናና። ምናልባት ሓደ ሓደ ግዜ ንፁህ ዘይኮነ መስዋዕት ወይ ደሞ ንፁህ ዘይኮነ ኣስራት በኩራት ክንብሎ እንተለና እንታይ ማለት እዩ? ብካሊእ ኣበሃህላ ኦርቶዶክሳውያን ንቤተክርስትያን ክንህብ እንተለና ሓደ ሓደ ግዜ መማረርቲ ክንከውን የብልናን። እዚ ማለት መስዋዕት ተቃቢል ማለት እዩ ብካሊእ ኣበሃህላ። ነገራት ሓደ ሓደ ግዜ ምእመናን ከምዚ ግበሩ ተባሂሎም እንትህቡ እንተለዉ የጉረምረሙ እዮም። እዚ ደሞ መስዋዕት ተቃየል ማለት እዩ ብካሊእ ኣበሃህላ። ምክንያቱ ካብ ልቦም ስለ ዘይሃቡ ማለት እዩ፣ እናጉረምረሙ ስለ ዝሃቡ ማለት እዩ። ኣቤል ግን መስዋዕት ከቕርብ እንተሎ ብንፁህ ልቡ ስለ ዝነበረ ማለት እዩ። እንታይ ክብል ደልየ፣ ሓደ ሓደ ግዜ ኣብ ቤተክርስትያን ከይና እነጉረምርም ምእመናን እንተሃሊና እንዲያው ናይ እግዚኣብሔር ትእዛዝም ንተሓላለፍ ምህላውና፣ ምእመናን ምሃብኩም ዘይተረፈኩም ኢዳትኩም ዘርጊሕካትኩም ንቤተክርስትያን ኮነ ንሊቃውንት፣ ቤተክርስትያን እኮ ካሊእ ሃፍታ እኮ የብላን። ሃፍታ እኮ ምእመናን እኮ እዮም። ጌጣ እኮ ምእመናን እዮም። ካሊእ ተሪፉ እኮ ሊቃውንት ኦርቶዶክሳውያን ወይ ድማ ናይ ቤተክርስትያን ኣካላት እንለብሶ ኣልባሳት እኮ ናይ ምእመናን እኮ እዩ። ኣብ ቤተክርስትያን ውስጥ ዘለዉ ንዋየ ቅድሳት እኮ መን ድዩ ዘምፅኦ? ምእመናን እኮ እዮም ዘምፅኡ። ንሕና ንለብሶም ኣልባሳት እኮ፣ ንቅድሰሎም ኣልባሳት እኮ ኣጠቃላይ ናይ ምእመናን እኮ እዮም። ነገር ግን እዚ ኩሉ ክንገብር ተለና ከም ናይ ቃየል መስዋዕቲ ከይኾነና፣ ከም ናይ ኣቤል መስዋዕቲ ምእንቲ ክኾነና፣ እዚኦም ክንገብር ተለና ንፁህ ብዝኾነ ልቡና ክንህብ ከም ዝግበአና፣ ምናልባት በዚ ኣጋጣሚ ኦርቶዶክሳውያን ደቅና ዮዳሄ ሚድያ ተከታተሉ ኩላትኩም፣ እንዲያው እዚ ኣሚንኩም እዚ ተረዲእኩም፣ ኣብ ቤተክርስትያን ትገብርዎ ነገር ኩሉ ንመልካም ከም ምዃኑ፣ ንበረከት ከም ምዃኑ፣ ንፅድቂ ከም ምዃኑ ብደንቢ፣ መቸስ ንሕና ዘለናዮ ኩነታት ምናልባት ሓደ ሓደ ግዜ ልመና ክጅመር ተሎ ወይ ድማ ምትሕብባር፣ ቤተክርስትያን ተቋም እያ፣ ዓባይ ሰፊሕ ተቋም እያ። ምእመናን ኣለዉ፣ ሊቃውንት ኣለዉ፣ ኣጠቃላይ ብዙሕ ማህበረ መስተጋብር ስለ ዘለዋ፣ ምናልባት ነዚ ብዙሕ ኣተሓባቢራ ብዙሕ ነገር ክትሰርሕ፣ ብዙሕ ዓላማ፣ ብዙሕ ራእይ ክህልዋ ስለ ዝኽእል፣ እዚ ደሞ እዚ ራእይ እዚዩ ንምእመናን ኔትወርካ ዘርጊሓ ስለ ዝኾነ ትሰርሕ፣ ምናልባት ሓደ ሓደ ግዜ ከምዚ ክግበር ተሎ ብደንቢ ምእመናን ከም ካሊእ ኣንፃር ገይሮም ክርእይዎ ከም ዘይግብኦም ምናልባት በዚ ኣጋጣሚ፣ ምክንያቱ ምስቲ ኣስራት በኩራት ስለ ዝራኸብ ማለት እዩ፣ ምስቲ ስእለት ስለ ዝራኸብ ማለት እዩ። ምስኡ ደልየ እየ እና ምናልባት እዚዩ ዕንቅፋት ከም ዕንቅፋት ጌርና ክንወስዶ ከም ዘይብልና፣ ናብ ቤተክርስትያን ክንከይድ ተለና ደስተኛታት ኮይና ክንከይድ ከም ዘለና በዚ ኣጋጣሚ ንምስትዋስ እዩ። ካሊእ ምስቲ ናይ ዓንተቦ ኣቦታትና ዝበልዎ እንታይ እዩ፣ ኣብ ኣለባበሳ ምስቲ ግልፂ ኮይና ክንነጋገር ስለ ዘለና፣ ምክንያቱ ናይ ቤተክርስትያን ቋንቋ ወይ ድማ ናይ ቤተክርስትያን ኣስተምህሮ ዘይፈልጡ ወጣታት ቅድም ከም ዝበልና ኢና ሓደ ሓደ ግዜ መልካም ፅቡቅ ዘይኮነ ልብሲ፣ ዝተቀዳደደ ልብሲ ብምልባስ ከምቲ ዓንተቦ ተባሃለ ናይ ሕርፍና ዝመስሎም ነገራት፣ ወይ ደሞ ጓል ተነስተይቲ እንተኮይናስ ወዲ ተባዕታይ ዘይጥይቃ ዓይነት፣ ንሱ ተዘይለቢሳስ ዘይጥይቅ ዓይነት፣ ወዲ ተባዕታይ እንተኮይኑ ዝኾነ ነገር ልብሲ ለቢሱስ ጓል ተነስተይቲ ክትቀርቦ ከም ዘይትኽእል ዓይነት ኣምሲልካ ናይ ምርኣይ በቃ። እዚ እንታይ እዩ? ምዕራባውያን ዘምፅዎ ባህሊ። በነገራችን ላይ ብጣዕሚ ዝገርመና ኣነ፣ ምዕራባውያን ሓደ ሓደ ግዜ ብጥምቀተ ባህሪ እንተሪኢኹም፣ ብመስቀል ግዜ እንተሪኢኹም ሲ ንሳቶም ፈረንጂ ወይ ድማ ምዕራባውያን ኦርቶዶክስ መሲሎም እቲ በዓል ከኽብርዎ ብጣዕሚ ዘይወርድዎ ዘይወፅዎ ዳገት የለን፣ ዘይገብርዎ ነገር የለን። ቁኖ ተቆኒነን ደቂ ኣንስትዮ ፈረንጂ፣ ሽሮ ሜዳ ከይደን ልብሲ ናይ ሓበሻ ልብሲ ለቢሰን ወዘተ ምናምን በቃ ንዓና ኦርቶዶክሳውያን ወይ ክርስትያን ኦርቶዶክሳውያን መሲለን እቲ በዓል ንኸኽብሮ ከመይ ገይረን ከም ዝምኩራ፣ ኣይ ቲንክ ኩላትና ኣብዚ ተኣሽሚና ዘለና እሞ ንሪኦ ኢና። ናይና ኦርቶዶክሳውያን ደቅና ኣወዳት እንኮነ ደቂ ኣንስትዮ ደሞ ምዕራባውያን ዝለብስዎ በቃ ዝተቀዳደ ልብሲ፣ ዝተቀዳደ ስረ፣ ዝተቀዳደ በቃ እዚ ኩሉ በቃ ግልፂ ዝኾነ ነገራት፣ ኣይ ቲንክ ብጣዕሚ ሓደ ሓደ ግዜ ዘይምርዳእ ይመስለኒ። ምክንያቱ ቤተክርስትያን ተምህረና እንታይ እያ? ካብ ቤተክርስትያን ካብ ክርስቶስ ተምሃርናዮ እንታይ እዩ? ካብ ኣቦታት በነገራችን ላይ ምስቲ ዓንተቦ ዝተተሓዘ እዩ። ሓደ ሓደ ደቂ ኦርቶዶክሳውያን ደቅና ነፍሰ ኣቦ ዘይምህላው፣ ምስ ኣቦ ዘይምርኻብ፣ ምስ ቤተ ክርስቲያን ዘይምርኻብ ዘምፀአ ጣጣ ኢለ እየ። ኣብዝሓ ብዘይምፍላጥ ኢለ እየ ዝኣምን ባይ ኣነ ከምቲ ዝርደኒ ብዘይምፍላጥ፣ ኣቦ ብዘይምፍላጥ ወይ ድማ ናብ ኣቦ ብዘይምፅጋዕ፣ ናብ ቤተ ክርስቲያን ደሞ ብዘይምኻድ ዘምፅኦ ጣጣ ኢለ። ስለዚ ኦርቶዶክሳውያን ደቅና ናይዚ ሚድያ ተኸታተልቲ ብእግዚኣብሔር ስም ክነምህረኩም፣ ብእግዚኣብሔር ስም ኢና ንገልፀልኩም። ናይ ቤተ ክርስቲያንና ስርዓት ኣለባብሳ ክንሕሉ ይግበአና። ንሕና ውበትና ልብስና እዩ፣ ውበትና ሃይማኖትና እዩ፣ ውበትና ገዛ እዩ። ሓደ ሓደ ግዜ ብጣዕሚ ማለት ኣብዚ ዓዲ እዚ እውነትማ ኦርቶዶክሳውያን ድዮም ኢልና እስካዕ ንጠራጠሮም። ኣለባብሶም፣ ጨጉሮም፣ ደቂ ተባዕትዮ እንተመፂኹም ብጣዕሚ ቅድድድ ዝበለ ልባሳት። ናይ ዓዲ ሓዱሽ እዩ እቲ ልብሲ፣ ግን ደሞ ቅድድድ። ሓደ ሓደ ግዜ I think በዓልቶም ዝቐድዎ ዓይነት ይመስለኒ። እና ምናልባት ኦርቶዶክሳውያን ደቅና እዚኡ ሓጢኣት ምዃኑ ብደንቢ ኦርቶዶክሳውያን ደቅና ክርድኡ ይግብኦ። ሓጢኣት ምዃኑ፣ እግዚኣብሔር ዘይፈትዎ ምዃኑ፣ ኣብ ህይወትና በረከት ዘስእነና ምዃኑ፣ ኣብ ህይወትና ጥዕና ዘስእነና ምዃኑ፣ ኣብ ህይወትና ኣብ ርእሲ ሓጢኣት ፅድቂ ሓጢኣት ዝኾነና ምዃኑ፣ ከም ሃይማኖት ብቻ ዘይኮነስ ኢቭን ከም ሰብኣውነት ራሱ ናይ ወዲ ሰብ ስጋ ክቡር እዩ። ስጋና ብፀሓይ ብንፋስ ክውቃዕ የብሉ። ስለዚ ምናልባት ኦርቶዶክሳውያን ደቅና ደቂ ኣንስትዮ ኮነ ደቂ ተባዕትዮ ካብ ኣለባብሳና ኦርቶዶክሳውያን ክንከውን እንተኮይንና፣ ክንመስል እንተኮይንና ካብ ኣለባብሳና ጀሚርና፣ ካብ ኣካይዳና ጀሚርና፣ ካብ ኣመጋግባና ጀሚርና ንሕና ኦርቶዶክሳውያን ኣለባብሳና ፍሉጥ እዩ፣ ኣለባብሳና ፍሉጥ እዩ፣ ኣካይዳና ፍሉጥ እዩ፣ ኣነጋግራና ፍሉጥ እዩ። እዚኦም ኩሎም ክርስቶስን መምሰል ማለት እዩ። ክርስቶስን መምሰል ኣረጋግፃና እንታይ ክመስል ዘለዎ፣ ኣለባብሳና እንታይ ክመስል ዘለዎ፣ ክርስቶስ ክመስል ኣለዎ። ኣነጋግራና ክርስቶስ ክመስል ኣለዎ። ሓደ ሓደ ግዜ ወጣታት እግዚኣብሔር ይመስገን ከመይ ውዒልካ ተባሂሉ እንኳን ሰላም ሰላም። እዚ ብጣዕሚ ካብ ናይ ቤተክርስትያን ስርዓት ዝወፀ፣ ካብ ሰብኣውነት ዝወፀ፣ ካብ ዲስፕሊን ዝወፀ፣ በነገራችን ላይ ካብ ስነ ምግባር ዝወፀ ትውልዲ ክህልወና ኣይግብኦን ኣብዚ ምድሪ እዚ። ምክንያቱ ናይ ክርስቶስ ስርዓት ከምኡ ኣይኮነን። ናይ ክርስቶስ ናይ ቤተክርስትያን ኣስተምህሮ ከምኡ ኣይኮነን። ከመይ ሓዲርኩም ትበሃል ተሎ እግዚኣብሔር ይመስገን፣ ፒስ ነው፣ ሰላም ነህ፣ ሰላም። ብጣዕሚ ካብ ቤተክርስትያን ስርዓት ዝወፀ ዘፈንገጠ ኣተሓሳስባ ንርኢ ኣለና፣ ስርዓት ንርኢ ኣለና። ስለዚ ኦርቶዶክሳውያን ደቅና በዚ መልክዑ እዚኡ እንተነቢርና ህይወትና ተባረኸ ይኸውን፣ ህይወትና ተቐደሰ ይኸውን፣ ስራሕ ንረክብ፣ ህይወትና በረከት ይህልዎ፣ ጥዕናና ተማልአ ይኸውን እሞኒ ምናልባት እዚ ኦርቶዶክሳውያን ደቅና በተለይ ኣብ ወጣት ካብ 30 ወይ ደሞ 35 ታሕቲ እስካዕ 20 ብዘሎ ዕድመ ዘለዎም ደቅና በዚ ህይወት እዚኡ እንተጠቅዑ በዚ መንገዲ እዚኡ እንትኸዱ ንርኢና እሞኒ ብጣዕሚ እዚ ነገር እዚኡ ዘስተምሮ እዚኡ ኣብ ህይወትኩም፣ ኣብ ጥዕናኹም፣ ኣብ ኣእምሮኹም ከተንብርዎ፣ ክተቐምጥዎ ብጣዕሚ ብቤተክርስትያን ስም ብክርስቶስ ስም ክነተሓሳስብ ንደሊ ማለት እዩ። ቃለ ህይወት የስምዓልና ክቡር ኣቦና መልኣከ ህይወት ኣባ ኤፍሬም። ብጣዕሚ ደስ ዝብል ቃል ኢኹም ተዛሪብኩምና። ናይ ብሓቂ ሓንቲ ቃልሲ ደስ ዝበለትኒ ካብዚ ቃላት ዝተዛረብኩሞ ማለት እዩ። ገንዘብ ሱር ኩሉ ሓጢኣት እዩ ኢልኩም እሞ ናይ ብሓቂ ገንዘብሲ ሱር ኩሉ ሓጢኣት እዩ። ሕጂ ከምቲ እግዚኣብሔር ንኣና ዝሃበና ንብረት እግዚኣብሔር ክሳብ ዝኾነ እግዚኣብሔር ክንህቦ እግዚኣብሔር ኣምላኽ ቅዱስ ፍቓዱ ይኹነልና። ከምቲ ዝበልኩምዎ ዝመሃርኩምና ዝገሰፅኩምና ከዓ ንዓና ንመንእሰያት ኣለባብሳና ኣካይዳና ንክርስቶስ ክንመስል ነቶም ካልኦት ቅዱሳን ኣቦታትናን ኣዴታትናን ንመስል እግዚኣብሔር ኣምላኽ ይፍቀደልና። ዘመንና ባዕሉ የፀብቐልና። ብጣዕሚ ደስ ዝብል ቃል ኢኹም ተዛሪብኩምና ኣቦናየ። ቃለ ህይወት የስምዓልና ደጊመ ክብል ይፈቱ። ኩልኹም ኣብዚ ምሳይ ዝፀናሕኩም ክቡራት ኣቦታተይ ማለት እዩ። መልኣከ ህይወት ኣባ ኤፍሬም ከምኡ እውን በኩረ ትህትና መምህር ዘላለም፣ ሊቀ ጉባኤ ኣባ ተወልደ መድህን መኮነን ኣዝየ ኣዝየ ብሽም እዛ ቻነልና ዮዳሄ ቻነል ከመስግነኩም ይፈቱ። እግዚኣብሔር ኣምላኽ ኩሉ ግዜ ንዓኹም ስለ ዝሃበና እግዚኣብሔር ኣምላኽ ይመስገን። ዕድመን ጥዕናን ይሃብኩም ክብል እየ ዝደሊ። ብስም እዛ ቻነል እዚኣ ከዓ ደጊመ ደጋጊመ ብስም ኣዴና ቅድስት ድንግል ማርያም ከመስግነኩም ይፈቱ ማለት እዩ። ኣቦና ሊቀ ጉባኤ ኣባ ተወልደ መድህን መኮነን ብጣዕሚ ደስ ዝብል ቃል ኢኹም ክትምህሩና ፀኒሕኩም። ቃለ ህይወት የስምዓልና፣ ቃለ ህይወት የስምዓልና፣ ቃለ ህይወት የስምዓልና። ብሓቂ ኩልኹም ሊቃውንቲ ኣቦታተይ ንዓይነ ድኽምቲ ጓልኩም ከይነዓቕኩም ኣብዛ ቻነለይ ወይ ከዓ ቻነልና ናይ ዮዳሄ ቻነል ክትሳተፉ፣ በረኸትኩም ክትህቡና፣ ንዓና ክትምህሩና፣ ክትግስፁና ብምምፃእኹም እግዚኣብሔር ኣምላኽ ዕድመን ጥዕናን ይሃብኩም። ሓንቲ ኣነ መሪቐ የብፅሕኒ፣ ግን ብጣዕሚ ስለተሓጎስኩ ብጣዕሚ እየ ዘመስግነኩም። እግዚኣብሔር ኣምላኽ ናይ ብሓቂ ካብቲ ዘለኩም ማዕርግ ንማዕርግ እንዳወሰኸ ክሳብ ትደልይዎ ማዕርግ የብፅሕኩም። እቶም ዝወለድኩም ከም ኣቦና ከዓ ማዕረገ ክህነትኩም ናብ ደቅኹም የሕልፈልና፣ ናይ ኣገልግሎት ዘመንኩም ይባርኽ ክብል እየ ዝፈቱ። ብጣዕሚ የመስግነኩም፣ የቐንየለይ፣ ክብረት ይሃበለይ። ዳግማይ ተራኺብና ተራኢና ብካልእ መደባት ክንራኸብ ተስፋ ይገብር። ብጣዕሚ የቐንየለይ ኣቦና። ናይ ብሓቂ ሊቃውንቲ ኣቦታተይ ኢኹም። መልኣከ ህይወት ኣባ ኤፍሬም፣ ኣዝየ ኣዝየ እየ ዘመስግነኩም ካብ ልቢ ማለት እዩ። ኣቦናየ ብጣዕሚ እየ ዘፍቅረኩም፣ ብጣዕሚ እየ ዘመስግነኩም። የቐንየለይ ዕድመ ኣኽቢርኩም ስለ ኣብዚ መደበይ ስለ ዝመፃኹም። ከምኡ እውን ኣቦና በኩረ ትህትና መምህር ዘለኣለም ኣቦይ ሓወይ ኩሉ ኢኹም። ንስኹም እውን ኣዝየ እየ ዘመስግነኩም፣ ኣዝየ እየ ዘፍቅረኩም። ክብረት ይሃበለይ ክብል እየ ዝፈቱ። ከምኡ እውን ሊቀ ጉባኤ ኣባ ተወልደ መድህን መኮነን፣ ብጣዕሚ ኣዝየ ኣዝየ ዘፍቅረኩም ኣቦይ፣ ንስኹም እውን ብጣዕሚ እየ ዘመስግነኩም። ናብዛ ቻነለይ መፂኹም ከምዚ ጌርኩም ከተተባብዑኒ፣ ነቶም ህዝቢ ክርስትያን ከማይ ድኹማት ደቅኹም ኣጆኹም ኣለና ኣብ ጎንኹም እናበልኩም ካብቲ ጸጋ ዝሃበኩም ጎይታና መድሓኒናን የሱስ ክርስቶስ ንዓና ንድኹማት ደቅኹምን ህዝብኹምን ከምዚ ጌርኩም ክትጓስዩን ከተካፍሉ በረኸትኩም ስለ ዝመጻኹም ኣዝየ የመስግነኩም ማለት እዩ። የቐንየለይ፣ ክብረት ይሃበለይ ክብል ይፈቱ። እሺ። ብጣዕሚ ንሕና እውን ነመስግን ብሓቂ ዮዳሄ ሚድያ ሓፍትና ሩት ማለት እዩ። ንሕና እውን ብጣዕሚ ኢና ነመስግን። እዚ ነገረ መንገድና ሓዳሽ መርዓት ኢኺ። እንኳዕ ደስ በለኪ። ናይ ኣብርሃም ናይ ሳራ ጋብቻ ዝባረኸ ደሞ እግዚኣብሔር ሓዳርኪ ይባርኸልኪ፣ ናብ ፍረ የብቅዕኺ፣ ወሊድካ ናብ ምስዓም እግዚኣብሔር ኣምላኽ የብቅዕኺ። እግዚኣብሔር ምሳኺ ይኹን። ብጣዕሚ ኢና ነመስግን ኩሎም ኣብዚ ናይ ዮዳሄ ቻናል ወይ ደሞ ሚድያ ማለት እዩ። ሳብስክራይብ ብምግባር፣ ናብ ካሊእ ሼር ብምግባር፣ ናብ ኩሉ ንክባፃሕ ከም ዝገብሩ ደግሞ ተኸታተልቲ በዚ ሚድያ ዝከታተሉ ማለት እዩ። ምንም ኣይጠራጠርን። ብጣዕሚ ግን ነመስግን፣ ክብሪ ይዓድለልና። ኣቦታትና እውን ክብሪ ይዓድል። ኣመስግነኩም ንኩልኩም ኣቦታተይ፣ ክብረት ይሃበለይ ብሓቂ። ብጣዕሚ በነገራችን ላይ ኣብያ ጀመራነ እውን ኣይ ቲንክ ምናልባት እዚ ሚድያ እዚ ይኸይድ ይኸይድ ኣይፈለጥን፣ ደሞ ይኸይድ እዩ። ምክንያቱ ክንብሎ እንተ ብጸጋ እዩ እሞኒ ምናልባት ሓደ ሓደ ግዜ ንመልካም ነገር ምቕናእ ብጣዕሚ መልካም ስለ ዝኾነ እዩ። ሊቀ ጉባኤ ከም ዝበልዎ ያው እንዲያው ናተይ ሓሳብ ኣብ መጨረሻ ንሶም ክጭርሹ እሞ ያው ብኡ ምስጋና መታሒዘ ንምንጋር ሓሲበ ነይረ፣ ንሶም ቀዲሞም እምበር ሊቀ ጉባኤ ዝበልዎ ሓቂ ንምንጋር ሓብትና ናይዚ ሚድያ እዚ ዋና ሓላፊት ብእውነት ብጣዕሚ ኢና ነመስግን፣ ክብረት ይሃበልና። ንምንታይ ኢና ነመስግን? ምናልባት ምምስጋን ናይ ቤተክርስትያን ቋንቋ እዩ። ናይ ትሕትና መግለፂ ስለ ዝኾነ እዩ። በነገራችን ላይ ክንመሰጋገን እንተለና ሓደ ናይ ትሕትና መግለፂ እዩ፣ ናይ ቤተክርስትያን ስርዓት ስለ ዝኾነ እዩ። እሞኒ ንስኺ ንዓና ክተመስግን እንተለኽሲ ንሕና ክነመስግን ግዴታ ስለ ዝኾነ እዩ። ምምስግጋን ቤተክርስትያንና ስለ ዘምህረትና ቋንቋና ስለ ዝኾነ ማለት እዩ። ክርስትያናዊ ግዴታና ህይወትና ስለ ዝኾነ እሞ ብጣዕሚ ኢና ነመስግን፣ ክብረት ይሃበልና። ከም ዝተባህለ ነገር እንዲያው ናይ ሚድያ ተኸታተልቲ ዝኾናትኩም ብእውነት ኦርቶዶክሳውያን ሓደ ሓደ ግዜ ምናልባት ምስማዕ ብቻ ዘይኮነስ ብተግባርም ሓደ ሓደ ግዜ በተለይ ንሕና ደቂ ሰባት ናብ ተግባር ብንፈልጦ ልክዕ ብዝሰማዕናዮ ልክዕ ናብ ተግባር ንቕይሮ ዲና ኣይንቕይሮን ዝብል ነገር ብጣዕሚ ባይዘይ ኩሉ ግዜ ስለ ዘተሓሳስበና እዩ። ከም ኣቦታት ከም ናይ ቤተክርስትያን መምህራንና ወይ ድማ ኣብ ቤተክርስትያን ከም ዘለና ሓላፍነት ኩሉ ብጣዕሚ ስለ ዘተሓሳስበና እዩ። እሞኒ ዘመኑ ናይ ቴክኖሎጂ ዘመን እዩ። እዚ ብጣዕሚ ዘመናዊ ዝኾነ ዘመን እዩ። ምስ ዓለም እንተዘይተራሚድና ኣቦታትና ቀደም መኪና ብዘይነበረትሉ፣ ኣውሮፕላን ብዘይነበረሉ፣ ሞባይል ብዘይነበረሉ፣ ከምዚ ዓይነት ሶሻል ሚድያ ብዘይነበረሉ፣ በተለይ ድማ ካብ ናይ ኣቦታትና ሃዋርያት ታሪክ እኳ እንተተላዒልናስ ብእውነቱ ካብ ሓደ ቦታ ናብ ሓደ ቦታ ካብ ሓደ ብር ናብ ሓደ ብር እናተጓዓዙ ለዛም ብእግሮም ማለት እዩ። እና እንዲያው ንሕና ግን ዘመኑ መሲልና ኣብ ዘመንና እዚ ብምፍጣሩ ግዴታ ሃዋርያው ከም ተናገሮ ክሙ ከመ ሀገረ ምክንያቱ ዘመኑን ዋጁ። እንዲያው ኣቦና ናይ ኣቡነ ጎርጎርዮስ መጽሓፍ እንዲያው እንታይ ዝብል እቲ እዞም ደቀይ ዘመኑ ኣቦታትኩም፣ ሃይማኖትኩም ኣቦታትኩም ምሰሉ፣ ኣካይዳኹም ደሞ ዘመኑ ምሰሉ ዝብል ናይ ክርስቶስ ቃል ርኢ ኣለኹና። እንታይ ማለት እዩ? ዘመኑ ግዴታ ምስ ዘመኑ ክንከ ስለ ዘለና እዩ። እና እዚ ተረዲኹም ኦርቶዶክሳውያን ናይዚ ሚድያ ተኸታተል ዝኾኑ ኩላትኩም እቲ በዚ ሚድያ ዝተፈነወ ናይ እግዚኣብሔር ቃል ናይ ኣቦታትን ትምህርቲ ተረዲኹም ህይወትኩም ጥዕናኹም እንግዲህ በረከት ምእንቲ ክትረኽቡ ብትሕትና ንላቦ። ብድጋሚ ሓፍትና ክብርቲ ሙሽራ፣ ሙሽሪት እንዲሁም ሙሽራ በዚ ሰዓት እዚዩ ሙሽሪት እንግዲህ ያው ወይም ደግሞ መርዓት፣ ይቅርታ፣ ሙሽሪት ያው በአማርኛ እዩ። መርዓት እዩ እንግዲህ በትግርኛና እንግዲህ በዚ ሰዓት እዚ ክትዓርፊ ብእውነት እንዲሁ ከም ናይ ሃገርና ባህሊ መርዓት ክንደይ ናይ ዝኣክል ክትዓርፍ ከም ዘለዋ መቸስ ይርዳና እዩና። ኩላትና ኣብዚ ገጠር ሃገር ቤት ኢና ተወሊድና ዓቢና። ስለዚ 40 ካብኡ ንዓቕብ ይኽእል እዮም እንግዲህ ያው ዝቕመጡ ወይም ደግሞ ዝምጮን ይበሃል ይመስለኒና። ንስኺ ግን ናይ ክርስቶስ ፍቕሪ ስለ ዘለኪ ሃይማኖትኪ ክተስፋሕፍሒ ግዴታ ኣለኒ ስለ ትሓስቢ መንፈሳዊ ህይወትኪ ብጣዕሚ ጠንካራ ስለ ዝኾንኪ ብጣዕሚ ኣብ ዙርያ ዓለም ስለ ዝነበርኪ ኩሉ ነገር ስለ ዝርደኪ ብኡ ልክዕ ደሞ ብዙሕ ነፍሳት ናይ ምድሓን ሓላፍነት ኢልኪ ስለ ትሓስቢ ካብ ትርእዮ፣ ካብ ትሰምዕዮ፣ ካብ ትንቀሳቐስዮ ቦታታት ኩሉ ብዙሕ ነገር ስለ ትርኢ ነፍሳት ከድሕነኒ ኢልኪ ስለ ዝሓሰብኪ ኢኹሞኒ ናይ ዕረፍቲ ሰዓት ገዲፍኪ ናብዚ ዓላማ እዚ ኣቲኺ ብጣዕሚ ኣዚና ነመስግን። ክብረት ይሃበልና። ሓዳርኪ ህይወትኪ ጥዕናኪ እግዚኣብሔር ይባርኸልኪ። በረከቱ ረድኤቱ የብዝሐላትኩም። ብጣዕሚ ኢና ነመስግን። ኣቦታት እውን ብእውነት ብጣዕሚ ክብረት ይሃበልና ክብል እየ ደልየ እሞ ብጣዕሚ የመስግን። የቐንየለይ። ክብረት ይሃበልና። እንግዲህ ያው ከም ዝተባሃለ እዩ። መጀመርያ ብዓለም መላእ ዓለም ዘለኹም ኦርቶዶክሳውያን እቲ ቻናል እዚ ሰብስክራይብ ምግባር ናብ ካሊእ ደግሞ ብምልኣኽ ናይ ደወል ምልክትና ነኸኣኹም ከምዚ ዝግበር ኮታስ ንኣኻትኩም ኣይጠፈእኩምና ናይ ዘፈን ናይ ካሊእ ናይ ካሊእ ናይ ፖለቲካ እኳ ይረኣዩና። እቲ ቃለ እግዚኣብሔር ዝመሓላለፍ ዘሎ ግን ተደኺሙ ሊቃውንቲ ደኺሞምሉ ምስጢር ተመራሚሮም ሊቃውንቲ ደኺሞምሉ ሓፍትና ከዓ ክብርቲ ሓፍትና ዮዳሄ ሚድያ በዚ መሰረት ንዓለም ንምግዋሕ ቃለ እግዚኣብሔር ንዓለም ምግዋሕ እቲ ማይ ቃለ እግዚኣብሔር ጸሚእዎ ዘሎ ቃለ እግዚኣብሔር ጠሚእዎ ዘሎ ዓሪቑ ዘሎ ተጨኒቑ ዘሎ ኩሉ ኪለብስን ኪረጋጋእን ኪምገብን እትገብር ኣላ ሓፍትና። ስለዚ ኩልኻትኩም ሰብስክራይብ ምግባር ክትተሓባበራ ኣብዚ ይፈቱ። ሓፍትና ከዓ እግዚኣብሔር ኣምላክ ጸጉኡ የብዝሐልኪ። ጀማሪት ይኹንክስ ፈጻሚት ይግበርኪ መድኃኔ ዓለም። ብእውነት ተነጊሩ እዩ። ኩሉ ነገር ከዓ እግዚኣብሔር ይፈልጦ እዩ። እግዚኣብሔር ህይወትኩም የስተኻኽለልኩም ክንብል ንፈቱ። ኣሜን። እግዚኣብሔር የኽብረልና። እሞ ክትስእዶ ትምርቑኒ ኣነለይ ክብረት ይሃበለይ። ብጣዕሚ መስክነኩም ብሓቂ። እሺ። ኣሜን። እግዚኣብሔር የኽብረልና። እግዚኣብሔር የኽብረልኪ። እግዚኣብሔር የኽብረልኪ። ኣሜን። ህይወትኪ ፍጹም ሓዳርኪ እግዚኣብሔር ይባርኸልኪ። በዓል ቤትኪ ይሓልወልኪ መድኃኔ ዓለም። ኣሜን። ክብረት ይሃበለይ። ብጣዕሚ እየ ደመስግነኩም። ኣነ ድማ ኣነለይ። ስለ ዝነበረና ግዜ ኣምላኽና ጎይታና መድሓኒትና ኢየሱስ ክርስቶስ ክብርና ምስጋና ኣምልኮትና ውዳሴ ንኡ ይኹን። ዝሰማዕናዮ ዝተምሃርናዮ ኣብ ልብና ይሕደረልና ኣምላኽና። ስለ ዝነበረና ግዜ ኣምላኽና ብምሕረቱ በቸርነቱ ብመሓርነቱ ጠቢቑ ናብዛ ሰዓት እዚኣ ስለ ዘብጽሓና ክብርና ምስጋና ብድጋሚ ንኡ ይኹን። ናይ ሰላም ኣምላኽ ጎይታና ኢየሱስ ክርስቶስ ድማ ብምሕረቱ በቸርነቱ ሰላማዊ ሌሊት ከሕድረና ናይ ኣደና ናይ ወላዲተ ኣምላክ ናይ ቅድስተ ቅዱሳን ናይ ንጽህተ ንጹሃን ናይ ድንግል ማርያም በረከት ረድኤት ምስ ኩላትና ይሕደረልና። ሃገርና ሰላም ይግበረልና። ተዋህዶ ሃይማኖትና እግዚኣብሔር ኣምላኽ ይጠብቀልና። ህዝብና ድማ ካብ ሓዘን፣ ካብ ቸነፈር፣ ካብ ችግር፣ ካብ ስደት፣ ካብ ጦርነት እግዚኣብሔር ኣምላኽ ይሓልወልና። ናይ ኩላና ፍጻሜ ድማ የጥዕመልና። እግዚኣብሔር ኣምላኽ ምሕረቱ በቸርነቱ ሓልዩ ዝሰማዕናዮ ዝተምሃርናዮ ኣብ ልብና የሕድረልና። ከምኡ እውን ምእመናን ኣብ ልቦም የሕድረሎም ኣምላኽና። ኣቡነ ዘበሰማያት ቅዱስ እግዚኣብሔር ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ። ኢየሱስ ክርስቶስ ከመ ይስረይ ለነ ኃጣውኢነ ኃይለ እግዚአብሔር አብ። ሁላትና እግዚኣብሔር ይጠብቀና። ማእሰረ ኃጢአት እግዚኣብሔር ይፍቲ። ካባይ ብዙሕ ኃጢአት ካባኻ እውን ምሕረት። ኣይጎድልን እዩሞ፣ መሓረኒ ታኦስ ሸፋኒ ኣበሳይ፣ ሸፋኒ ንጉደይ ኣማኑኤል፣ ካባይ ብዙሕ ሓጢኣት፣ ካባኻ እውን ምሕረት ኣይጎድልን እሞ፣ መሓረኒ ታኦስ ከባቲ ኣበሳ፣ ሸፋኒ ንጉደይ ኣማኑኤል። በደለይ ከም ከቢድ ጾር ኣዝዩ ይኸብደኒ ኣሎ። ኣዋርሕ ከንቱነተይ ሰላመይ እናመንጠሎ፣ ቀትሪ ኮይኑ ለይተይ፣ ለይቲ ኮይኑ ቀትሪ፣ ለይቲ ኮይኑ ቀትሪ፣ ብሰሪ ሓጢኣተይ ደኺመን ኣዕጽምተይ፣ ደኺመን ኣዕጽምተይ። ብምሕረትካ፣ ብምሕረትካ ጠምተኒ፣ ከምዚ ኢለ ከይነብር ንንስሓ ኣብቅዓኒ። ካባይ ብዙሕ ሓጢኣት፣ ካባኻ እውን ምሕረት ኣይጎድልን እሞ፣ መሓረኒ ታኦስ ከባቲ ኣበሳ፣ ሸፋኒ ንጉደይ ኣማኑኤል። ካብ ቅድሜኻ ኣይክውልን፣ ግሁድ እንድዩ ንዓኻ። ጎይታይ ንዕሽነተይ ትፈልጦ ኢኻ ንስኻ። ሓጢኣት በደለይ እውን ካባኻ ኣይተሓብእን፣ ካባኻ ኣይተሓብእን። ቤትካ ክኾን ቤተይ፣ ሎሚ ባርያኻ ኣድሕን፣ ሎሚ ወድኻ ኣድሕን። ብምሕረትካ፣ ብምሕረትካ ጠምተኒ፣ ከምዚ ኢለ ከይነብር ንንስሓ ዕድመ ሃበኒ። ካባይ ብዙሕ ሓጢኣት፣ ካባኻ እውን ምሕረት ኣይጎድልን እሞ፣ መሓረኒ ታኦስ ከባቲ ኣበሳ፣ ሸፋኒ ንጉደይ ኣማኑኤል። ካባይ ብዙሕ ሓጢኣት፣ ካባኻ እውን ምሕረት ኣይጎድልን እሞ፣ መሓረኒ ታኦስ ከባቲ ኣብ